أبوم سلام ناي ولد سلام ناي منفذ قدس سلام مس كلنا يخون مزمورنا صلاتنا كل أملاكنا اسغات ريو اسغات تقبلو اسغات تعقصلو قبرلنا نفسات أقرتك وعيماتك ولد أمانيئل ولد جبريل هايلا ميكائيل تكل هايمانوت ولت جبريل ولت تنسعي ولت كريستوس نفس كلهم سماعات إرترا نفس كلهم تمام بحرين أمدر بدان زحلفوا وجناتنا ناي نفس عرفتها بلنا بسمايات نبر ربنا سمكاي قدس من قصتهم فقد كان تاب سمايكم دم أمدري يكون تنجيرانا لو مهابنا نحنا نزبط لنا بدلهم كم زحدقنا لهم بدلنا أوسانا حدقلنا كوكفاد حنا نمبر فتنا يتأتونا من قستن حيلن كبر نزل عالمنا تكايم امين وادينا دسنجر مريم من قدس جبريل ملا سلامتا سلام لك له بحلنا خدن قدي خيب سدخن قدي خير دق زابير بيتا سلاوي سلام لك له نسخه نسبرختي خفر ما حزنكم بروحي وهم تصدق زابير مساخي وفسدس ولك حتياتنا نخاد قلنا نفت ودخي كرسوس من تانا محت لما لنا امين.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብዚ ልቦና ዝኹን ምእንቲ ገዛ ርእሶምን ምእንታኻ ንጹህ መስዋዕቲ ብዘቕርብሉን ዘቕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢአት ለምን። ነቲ ምእንታኻ ጽልን ዘቕርብንካ ናይ ትሕደጎዳ ከመይ ነቲ ዘይትጠምቀኸ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳ ነቲ ካንጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢአትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካብ ምእንታኻ ካልእ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ኮነ ንስኻ ደኣ ስለምንታይ ከንቱ ኮንካ? ቤተ ግዜቲ ካብ ሃገር ናብ ሃገር ብልብኻ ትዘውር ባዕድ ቤተ ክርስቲያን ንደገ ከተውፅአካ እያ። ባዕድ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣምእንቲ ከይትኣቱ ኣፍ ደጊኣ ተዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፅይትን መርዓዊኣ ማዕፆ ትኸፍተሉ ትምግበውን ባዕድ ግና ኣይተዋህበን እሞ ካብኡ ኣይክጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋእን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋእን ክቡር ደሙን ክሳዕ ዘለዓለም ንስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርዛኻ ውስያ ንቤተ ክርስቲያነይ ካንጻየ ናይ ሰላፍ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ ባዕሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘለዓለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢአቶም ንሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና ባዕሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ። ኩሎም ሰብኡትና ንስምባረትካ እውን ካብ በደልን ካብ ምርግምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሓደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወፃናን ግበረልና። ንኩሉ ዝኻን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ። ኦ ጎይታ ኣይሬፍ ነብሲ ኣቡነ እንጦንዮስ ንብፃን ጳጳሳትና በመቃርየስን ኣባ ሸኖዳን ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም። ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጎንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይምዘርተማትን ሰቡትን ኣንስትን ኣረገውትን ህፃናትን ኣብ ዘቅድስ ቤተ ክርስቲያን ካብ ቆይሞም ዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽናዓዮም። ኦ ጎይታ ብኩና ሃይማኖት ጸኒዖም ንዝሞቱ ቦታትና ነዴታትና ኣሕዋትና ንሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ነብሳታ ኣግብርቲከ ኣይማቲከ ወልደ ኣማኒኤል ሃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነብሲ ኩሎም ሰማዕታት ኤርትራ ነብሲ ኩሎም ቶም ኣብ ባሕሪ ጥሒሎም ዝጠፍኡን ኣብ ምድረ በዳ ጠፍኡን ዓረፉን ኩሎም ወገናትና እግዚኣብሔር ኣምላኽና ኣስማቶም ንስኻ ትፈልጦም ኢኻ እሞ ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምጓዝን ኣድሕነና። ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና። ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክንሳዕን ዘለኣለም ፈፂምና ከም ንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅእ ሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ዓለምን ኩሉ ሰዓን ዘለዓለም ዓለም ኣሜን።
بسم آبن والدن منفس قدسن حد أملاك منفس قدس باغب سمايات وردو نزم أسوات زللان زقدسلان زعل الزياخ نديت فرحيا ذا سعد زياخ نديت تزمميا سلام الزياب هير مساين مس كلكم من تقولوا بصمنا بفرهاتن قومون صليو كل زجبر على فتك صادق وقلته وزيعك بسنبته يبال فلاسي زجبا عالك زيابير يبال تاميو كل زجبر على فتك صادق وقلته وزيعك بسنبته ናትካ ከዘለኹም ገዝካ ባይትምለስ ኦጎይታ ነዚ ቁርባን ዘይናኻን ዘቕረቡን ምእንቶም ዘምፁን ዘክር ንኩሎም ኣብ ሰማይ ዘላ ዓስቦም ሃቦም ብዝበለፀ ድማ በዛ ለዚያ ነበኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃም ካብታ መበለት 2 ሳንቲም ከም ተቐበልካ ከምኡ ብዝኾኑ ውሕድን حبهم قولن زخنا نبرت كامهم تقبل أبايتهم كل سنات كاملة قدسمك أمد الخم ذكروا أب سماء زل من قصرا ذكرهم بزون زل على ما يتحدقهم أو قويتها قز كان لخو ناتكا قز دغل لهم قصرا بايتم لصوتي خادم ما كبري غايت فلر داخلني هاي تقدفني أملا خي مدحني خمس لا يتبلنا أولوجيس جريس يسوع كريستوس وديا وزيابير أجيس من تصبح الموتون على تنين عمين كريستوس أملاخنا إذا بسزين سيرت حتى يزبقاكم بحق بيمان كعتب بعيدكم بارك بحيلها قدس منفس كاس نعزه بسزين نسيرت حتى يزبقا يكون أو يسوع كريستوس لك كائنات يسيفني كريماسن بلفت بفتام بشتون كم زغون زخام خمس سمر كالهم كم أسمرلنا كاب زيابير آب سريت حاتيات نمركاب قداسية زي مسكانا زي عبية زي قبول يخون حيل برهان قداسية نزابية كريستيان زي يخون او زيابير أملاخنا أبرخا قربان أبيت تقبل كان نوش مركب نابا مربرسن بان إلياسا باكر مليوس نداوي تاوى أبدورنا إيا بيساوي أبيت مقدس 2 سنتيم كم بلت زتقبل كام كمون قدسم كذا قرباني حت باريا كام وبان قربان تقبل بجحات ياتو يكون بز عالم زم بزمس سنة وقف ديو لو من كل ساعة نزل عالم እግዚአብሔር ይሬኒ ዋልቦ ዚያታኒ ወሰቤር ሱሪ ሀድረኒ ወሃብ ማርፍታ ጸነኒ
ميتا لنفسي ومراني فنوت تصد بين تسم زياهو أمني هوركم أكل سلالة موتي يفر لوك يسمان تمسلي باترك وكسام كمان تكسس عنه سرع كما عدبك ميوان صار يوم للي ساكيوني وعزار كبكبر سيت وكنسن ويروي مرتك كون بكل موالي وتيه كما تنبرن بيتو لإግዚአብሔር لنواه موائل سبحات لآب وولد ومنفس قدوس لعالم والعالم عالم ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላ ምፀውዑኻ ናብ መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐርቡን ከምኡ ግበሮ ሕጂ እውን ባርኮ ኣንፃዮ ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳናኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ለመን ኩሉ ሰዓን ንዘለኣለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንፁህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ዋህድ ጎይታናን መድሓልናን ኢየሱስ ክርስቶስ እውን ብሩኽ እዩ ኩሉና መፀናንዕን መንፅዕን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓልናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅዕን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕካ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ይቀድስ መንግሥትኻ ትምጻእ ፈቃድካ ከምቲ ሰማይ ከምኡ ድማ ንዕለት መግብና ሎሚ ሃበና ንሕና ንበደሉና በደሎም ከም ዝሓደግናሎም በደልና ሳና ነገርና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ተዋህድ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርብሩክ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ሕልዋ መስዋዕትካን ቁርባንካን ብብሩ ገጽ ይቀበለልካ ኦ ጎይታ ከተድሕነን ንስመር ንበል ሰለስተ ግዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
አሃዱ መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ወይሴብሖ ኩሎሙ ምህረቶ ላዕሌነ ስቁሰ ለእግዚአብሔር ይቤሉ ለዓለም ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለም አሜን። ሃሌሉያ ወለዓለመ ዓለም አሜን። ሃሌሉያ ተንስ
لكل مثلنا ሰናይ ነገር ንዝገበረልና ይቅረ በዓል እግዚአብሔር አቦን ጎይተና አምላክናን መድኃኒና ኢየሱስ ክርስቶስ ነመስግኖለና ሰዊረና ሮዲየናን ይሐልውናን አቅሪብናን ተቀቢልናን ተማቅበናን አጥንናን ክሳዕዛ ሰዓት ዚያቡን አብፅሕና እዩ ሕጂውን በዛ ቅዱስ ስዕለት እዚኣ ብኩሉ ዘመን ህይወትና ብፍፁም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክነ አቡን ጎይተናን አምላክናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን እንተ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና እሱ አስተብቁ ከመይም ሃረነ ወይትወከፍ ጸሎቶ ስለተምነ ቅዱሳን በእንቲአነ በዘይሴኒ ኩሎ ጊዜ ይረሴነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወነሐስስ መፍቀር ሰብ ስለዚህ ልምነካለና ካብ ማሕለትካ እንደልለና ነዛ ቅዱስ ስዕለት እዚያን ኩሉ ዘመን ህይወትና ንዓኻ ብምፍራህ ብፍፁም ሰላም ክምስማበልና ኩሉ ቕንዓትን ኩሉ መከራን ሕቦን ጎልን ዝኾነ ኩሉ ግብሪ ሰይጣን ምክሪ ቑፋት ሰባትን ምልዓል ፀላን ኦ ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ
ካብ ዙርያ ዝቅዱስ ቦታ ዝውናርሕ ዝጥዕምን ዝሓይሽን ኣዘልና ተመን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ካብ ማኸብ ኩሉ ክፉእ ኣድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ለምን ኩሉ ሰዓን ንዘለኣለም ኣለም كلن زعز እግዚአብሔር አቦን ጎይተና አምላክና መድኃኒታችን ኢየሱስ ክርስቶስ ልመናለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህን ያብቃን ናይ ምሕቦም መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውር ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ እንደምንን ንምሕፀና ኣለና መፍቀር ሰባት ናትካ መንፈሳዊ ተጎዝ ዘንበርናዮ ናብዚ ህብስ እዚ ናብዚ ፅዋዕ እዚ ገፅካ ርኢ ነዚ ህብስ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስ እዚ ንፅጋኻ ኸውን ለውጦ ኣብዚ ፅዋዕ እዚ ተቐረበ ንክቡር ደምካ ይኹን ንኩላትና ንምድሓን ነብስናን ስጋናን ዝኸውን ለውጦ ኣብዚ ፅዋዕ ዝተቐደ ክቡር ደምካን ኩላን ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ንቕርብ ኣለና ርህሩህ ምስ ዝኾነ ኣብ ሰማያዊ ኣቦኻ ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም በምሳል 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩቕ ፃሕሊ እዚ ኣንቢርና ኣለና እሞ መእዳዊ ምስጋጋ ከም ዝገነዙ ከማ ኣዳወይ ሴፈኒ ቀዲመስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸበም እየሞ ሎምን ኩሉ ሰዓት ንዘለኣለም ኣለም ናይ ቦታትና ሐዋርያት ትእዛዝ ሰብ ኣብ ልዕሊ ብፃ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንዓትን ጽልና ይሕድር ስግድ
ንሰግድ ወንስብሐከ የጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሖይትን መድኃኒትን ዝኾነት መከራ መስቀልካ ካዋናኒ ሓጢአት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ቢልካ መንፈስ ቅዱስ ዘሕደድካሎም መንፈስ ቅዱስ ተቐበሉ ንዝሓደቅምሎም ሓጢአቶም ክሕደገሎም እዩ ንዘይሓደቅምሎም ግን ሓጢአቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢአት ከስተስርዩን ኩሉ ማዕሰርተ ዓመፃን ክፈትውን ክኣስሩን ኦጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንልምን እንደልና ኣሎና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኣጎይታ ፈሊጥና ብድፍረት ከይፈለጥና ብስኽተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለጓ ምቅር ሰብ ጎይታ ኩሉ ፍጥረትኒ ሓጢአትና ስሬት ሃበና ባርኸልና ቀድሰና ናፃ ግበረና ንኩሉ ዝዃን ብተሓዮም ኦ ጎይታ ኣይርፍ ነብሳታ ግብርቲ ጓይማቲ ከወልደ ኣማኒኤል ሓይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሳኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም እቶም ኣብ ባሕርን ኣብ ምድረ በዳን ዝዓረፉ ወገናትና ኩሎም ኣምላኽና ናይ ነፍሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ጻድቃን ፍጻመ ኣጽንዓና ኦለዋሕ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ የራቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ለመን ኩሉ ሰዓን ዘለዓለም ዓለም እግዚአብሔር በመንገድ የማን ክመርሖም ናብ ምሕደሪኦም ካብ ሰላም ምንቲ ክመልሶ ምንቲ ብባሕርን ብምድርን ብኣየርን ዝገሹ ሰባት ንለምን እግዚአብሔር ነናይ ዕለቱ ሲሳይን ክሰርዓሎ ምንቲ ጥሙያትን ጽሙዓትን ንለምን እግዚአብሔር ፈጺሙ ከረጋግኦ ምንቲ ዕዙናትን ጉህያትን ንለምን አሜን ክሪያላይሶ እግዚኦ ተሳለ እግዚአብሔር ካብ ማሰርቶም ምንቲ ክፈትሖ ምንቲ ሱራት ንለምን አሜን ጎይታ ይቅረበልና እግዚአብሔር ነና ብሃገሮም ክመልሶ ምንቲ ምሩኻት ንለምን አሜን ጎይታ ይቅረበልና እግዚአብሔር ትዕግስትን ኩነቱ ትምህርትን ክቦም ፍጹም ዋጋ ጻሞም ክኸፍሎ ምንቲ ዝተሰዱ ሰባት ንለምን አሜን ጎይታ ይቅረበልና እግዚአብሔር ብቁልጡፍ ክፍውሶም ምሕረትን ጸጉን ክልከሎ ምንቲ ሕሙማትን ድውያትን ንለምን አሜን ጎይታ ይቅረበልና እግዚአብሔር ናይ ዕረፍቲ ቦታ ክቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን ጎይታ ይቅረበልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣቦታትና ኣዴታትና ኣሕዋታትና ንሓታን እግዚአብሔር ንለምን አሜን ጎይታ ይቅረበልና እግዚአብሔር ዝናብ ኣብ ዘድልዮ ቦታ ምንቲ ኸዝንህ ምንቲ ዝናብ ንለምን አሜን ጎይታ ይቅረበልና እግዚአብሔር ንኣፍላጋት ክሳብ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንለምን አሜን ጎይታ ይቅረበልና ነፍረ ምድሪ ኣበርኪቱ ዝራን ዝዕፀድን ክባን ምንቲ ፍረ ምድሪ ነዞም በረኸቱ ንምን ዘለና ዓይኑ ልቦናና ኣብሪኡ ብመንፈስ ሰላምን ፍርህ ንጸንደና ንዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቐሪብና ንለምን አሜን ጎይታ እምበኣር ብመንፈስ ቅዱስ ንተንስእ ለቢምና ክፀጉ ክንዓቢ ብስሙን ክንምካዕ ኣብ መሰረት ነቢያትን ሐዋርያትን ክንህነፅ ጸሎትና ሰሚዑ እግዚአብሔር ክቕበለልና ንእግዚአብሔር ኣምላኽና ንለምኖ ስብሐት መላእክት ዘይብሉ አርያም ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ንስግድ ለአብ ንስግድ ለወልድ ንስግድ ለመንፈስ ቅዱስ ዘአሰረሰውን ዘሰረሰ አሐዱ አምላክ ዘለዓለም ኦ አብ ዘለዓለማዊ አምላክ መጀመርታን መወዳእታን ዘይብልካ ቀዳማይን ዳሕራይን ብጥበብካ ዓብዪ ብስራሕኻ እያል ብምክርኻ ፈላጥ ብሓይልኻ ጽኑዕ ዝኾንካ ኣብ ኩሉ ዘለኻ ኣብ ኩሉ እውን እትነብር ኦ ጎይታ በዛ ሰዓት እዚኣ ምሳና ኹን እሞ ኣብ ማእኸልና እውን ደወል ልብና አንጽእ ነብስናን ስጋናን መንፈስናን ድማ ቀድስ ብፍልጠትን ዘይፍልጠትን ካብ ዝገበርናዮ ካብ ኩሉ ሓጢአትና አንጽሃና ናይ ውሽጣዊት መጋረጃኻ ናብ ክብርትን ቅድስን ናይ ዘለዓለም መሕደሪኻ እተአቱ ነባቢት መስዋዕት በረኸት ክንስዋዕ ሃበና ንስእለከ እግዚኦ ነስብቃ ከከም ዘከላል ቅዱሳት ቤተ ክርስቲያን ጉባኤን ሐዋርያት انت علوت امصن اسكاتنا فعلم صلي بنت سلام بيت صلي بنت سلام بيت سناتك سكوين تورات رتت بእግዚአብሔር امين ما يبرنا باركم صدقكم تذكر جابون وعاون
إلا عيرافو برثة هايمانة تذكر جماعي برن باركم صقومكم يكون لك زن بالكلات وزراعة وغرفة قادك قدس وصيته ويتصلت ويتنس ويتبركت صقو نجلين لعقبرتي كل اللي مصوم درنش كل عالم وعلو صقو صلي من ترسل كباتا تنسك زيو عملاكي تنسك زيو عملاكي وزرو صرك كل مقصك اللي يتعلو قدس وبركة سمك وحزبك سيكون بركان بركة الفائلافات وتلفت عيلافات إذين وزلفا والعالم أعلم آمين آمين تنسي
ወላዲተ አምላክ ቡሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋዬ ዝውእቱ ዘእግዚአብሔር ቃል ዘተሰብአ መስዋዕተ ስሙረ ንሰግድ ለከ ክርስቶስ ምጽአቱ ከኄር ሰማያዊ ወመንፈስከ ቅዱስ ማሕያዊ እግዚአብሔር አምላክና ቀደም ቤት ባሪያኻ እያስወድነው የቀጽረ ኢያሪኮ ከም ዘፍረስካ ከምኡ በኣይ በቓል ባሪያኻ ቅጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚያ ደው ኢሎ ኦ ምልዕተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺዮ ካብ ኣንስቲ ብርኽቲ ናብ ክርስቶስ ወድኺ ለምንልና ሓጢኣትና ምንተሓትገልና ስብሐት ወክብሪ ለስሉስ ቅዱስ ይደሉ ሙላቡ ወወልድ ወመንፈስ ቅዱስ ኡሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ሙላቡ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ሙላቡ ወመንፈስ ቅዱስ ኡሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ሙላቡ መንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ ሙላብ ለወልድ ወመንፈስ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ
አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላብ ወወልድ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ተንሥኡ ለጸሎት ሰላም ለኩልክሙ ካብ መልእክቲ ጳውሎስ ሐዋርያውን አገልጋሊውን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረኸትኩ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ጳውሎስ ናብ ሰብ ገላትያ ምዕራፍ 2 ካብ ቁፅሪ 11 ክሳብ መወዳእታ። ኬፋ ኣብ አንጾኪያ ምስ መጸ ግና ኣብ ጌጋ ስለ ዝረኸብክዎ ገጽ ንገጽ ተቃወምክዎ። ገለ ሰባት ብያዕቆብ ተለኣይኾም ቅድሚ ምምጽኦም ምስቶም ካብ ወገን ኣሕዛብ ዝኾኑ ኣሕዋት ይበልዕ ነበረ። ንሳቶም ምስ መጹ ግና ነቶም ክግዘሩ ኣለዎም ዝብሉ ኣሕዋት ፈሪሁ ካብኣቶም ተፈልየ። እቶም ዝተረፉ ካብ ወገን ኣይሁድ ዝኾኑ ኣሕዋት እውን ምስ ጴጥሮስ ተገበዙ። በርናባስ እኳ ከይተረፈ በቲ ግብዝንኦም ተለከመ። ከምቲ ናይ ወንጌል ሓቂ ብቕኑዕ መገዲ ከም ዘይተመላለሱ ምስ ረኣኹ ግና ንጴጥሮስ ኣብ ቅድሚ ኩላቶም ንስኻ ኣይሁዳዊ ከለኻ ከም ኣይሁድ ዘይኮነስ ከም ኣሕዛብ ካብ እትነብር ከመይ ኢልካ ደኣ ነቶም ኣሕዛብ ከም ኣይሁድ ክነብሩ ተገድዶም ኣለኻ በልክዎ። ንሕና ዓሌትና ኣይሁድ ኢና፣ ካብቶም ሓጣን ኣሕዛብ ኣይኮንናን። ሰብ ብኢየሱስ ክርስቶስ ብምእማን እምበር ሕጊ ብምፍጻም ከም ዘይጸድቕ ከዓ ንፈልጥ ኢና። ንሕና እውን ሕጊ ብምፍጻም ዘይኮነስ ንክርስቶስ ብምእማን ምእንቲ ክንጸድቕ ብክርስቶስ ኢየሱስ ኣመንና። ከመይ ሕጊ ብምፍጻም ዝጸድቕ ሰብ የልቦን። ንሕና ብክርስቶስ ክንጸድቕ ክንብል ከሎና ንገዛ ርእስና ሓጣን ከም ዝኾንና ግሁድ እንተኾነ ሓጢኣት ክንገብር ምኽንያት ዝኾነና ክርስቶስ ድዩ? ያ ኣይፋሉን። ነቲ ዘፍረስክዎ ስርዓት ደጊመ ዝሃንጾ እንተደኣ ኾይነ በደለኛ ምዃነይ ርኢ ኣለኹ። ንኣምላኽ ሕያው ኮይኖ ምእንቲ ክነብር ካብ ሕጊ ሙሴ ሓራ ወፂአ እየ። ማለት ሕጊ ባዕሉ ቀቲሉኒ እዩ። ክርስቶስ ተሰቒሉ እዩ፣ ኣነ ኸ ምስኡ ተሰቒለ እየ። ደጊም ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን ኣብ ክርስቶስ ዝነብር ዘለኹ። ሕጂ ግና ብስጋ ዝነብሮ ዘለኹ ድማ በቲ ዘፍቀረኒ ምእንታይ ከዓ ንርእሱ በጃ ዝሃበ ወዲ ኣምላኽ ብምእማነ ዝነብሮ ዘለኹ። ኣነስ ንጸጋ ኣምላኽ ኣይንዕቆን እየ። ከመይ ጽድቂ ሕጊ ብምፍጻም ዝርከብ እንተኾይኑ ክርስቶስ ንኸንቱ እዩ ዝሞተ ማለት እዩ። በረኸት ናይ ኣቦ፣ ፍቕሪ ናይ ወልድ፣ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ናብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሌኹምን ብዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ፈዋሲያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅነነ
ነፍሳተነ በቤዛ ሳህሎ ምሕረቱ በእንተ ቅዱስ ስሙ ተንሥእ አምላክ ዘላለም ቀዳማይ እንድሓራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምኽራኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትልን ልምነካ ኣለና ገጽካ ርእየና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ፍቓድና ዝገበርናዮ ሓጢኣትና ሓደገልና ኣጎይታ ንጹህ መስዋዕትን ንባብ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋሊን ዝኾነ ሃዋርያ ቅዱስ ይሁዳ ጸጉኡን በረኸቱን ምስ ኩላና ህዝበ ክርስቲያን ይሆን ምኽርን ስምዕታን ንስኻትኩም ግና ኣቶም ፍቑራተይ ነቲ እቶም ሃዋርያት ጎይታና ኢየሱስ ክርስቶስ ቀዲሞ ዝተዛረቦ ዘክሩ ንሳቶም ኣብቲ ድሓረዋይ ዘመን ብግቡእ ትምኒቶም ዝምርሑ መላግስቲ ክትንስኡ እዮም እናበሉ ነጊሮምኹም ኣነበሩ እዚኣቶም ፍልሊ ዘምጽኡ ብባህርያዊ ስምዒቶም ዝምርሑ መንፈስ ቅዱስ ዘይብሎም ሰባት እዮም ንስኻትኩም ግና ኣቶም ፍቑራተይ በታ ካብ ኩሉ ዝተቐደሰት እምነትኩም ንርእስኹም እናንጻሕኩም ብመንፈስ ቅዱስ ጸልዩ ነቲ ናብ ህይወት ዘለዓለም ዘብጽሕ ምሕረት ጎይታና ኢየሱስ ክርስቶስ እናተጸበኹምካ ንርእስኹም ብፍቕሪ ኣምላኽ ሓልዋ ንገሊኦም ነቶም ዝጠራጠሩ ኣረድእዎም ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብትምኒት ስጋ ዝረኸሰ ክዳን እናጸላእኩም ንርእስኹም እናፈራህኩም ደንጉጽሎም ነቲ ካብ ውድቀት ዘበለ ክሕልወኩም ሕጉሳትን ነውሪ ዘይብሎምን ገይሩ ኣብ ቅድሚ ክብሩ ከቆመኩም ዝከኣሎ ነቲ ብጎይታና ብኢየሱስ ክርስቶስ በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ዘለዓለምን ክብሪ ግርማ ሓይልን ስልጣን ይኹኖ ኣሜን ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እሞ ነዚ ዓለም እዚያን ኣብዚ ዓለም ዘሎ ኣይትፍተው ቅዱስ ስሉስ ዘህቡ
ለኩል ምስለ ጎይታናን አምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ናዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ኦ ጎይታ ንኣና እውን ርሰሙን ብፅሒቶም ንምውራስ በቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋ ክሃበና ምእንቶኦም ዝመሰረትካያ ቅድስ ቤተ ክርስቲያንካ ሓልዋ ናብ መጓሰ ምእመናንካ ባርኽ ብፁዕ የማንካ ዝተኸልካ እያ ነዛ ተኽሊ ወይኒ እዚኣ ኣብዝሓያ ብጎይታና ኢየሱስ ክርስቶስ ምስኡ ንሱ መንፈስ ቅዱስን ምስጋናን ጽንዓትን ሎምን ኩሉ ሰዓን ንዘለዓለም ዓለም መሰረት ዝሕጊ ዝኾኑ ንጹሓን ሃዋርያት ተረኽበ እዚ ዜና ግብሪ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲ ማቴከ ወልደ ኣማኒኤል ሃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሳኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ቶም ኣብ ባሕርን ኣብ ምድረ በዳን ዝዓረፉ ኣምላኽና ግብረ ሃዋርያት ምዕራፍ 14 ካብ ቁፅሪ 8 ክሳብ 18 ሓደ ሰብኣይ ኣእጋሩ ዝለመሰ ካብ ዝውለድ ጀሚሩ ከዓ መጻጉዕ ስለ ዝነበረ ተዛዊሩ ዘይፈልጥ ኣብ ልስጥራን ይቕመጥ ነበረ እዚ ሰብ እዚ ጳውሎስ ክዛረብ ከሎ ይሰምዕ ነበረ ጳውሎስ ከዓ ኣተኲሩ ጠመቶ ክሓዊ እምነት ከም ዘለዎ ርእዩ ከዓ ብዓብዪ ድምፂ ትኺልካ በእጋርካ ደው በል በሎ ብድድ ኢሉ ከዓ ተዛወረ ሽዑ እቶም ህዝቢ ነቲ ጳውሎስ ዝገበሮ ምስ ረኣዩ ድምፆም ዓው ኣቢሎም ብቋንቋ ሊቃኦንያ ኣማልክቲ ሰብ ተመሲሎም ናባና ውሪዶም በሉ ንበርናባስ ድያ ንጳውሎስ ድማ ቀንዲ ተዛራቢ ስለ ዝነበረ ሄርሜስ በል ኢሎም ሰመይዎም ናይታ ኣብ መንፅር ከተማ ዝነበረት ቤተ መቕደስ ድያ ካህን ድማ ኣብዑርን ዝተተትዐ እምባባን ናብቲ ኣፍ ደገ ኣምፂኡ ምስቶም ህዝቢ ኮይኑ ክስዋዓሎም ደለየ እንተኾነቶም ሃዋርያት በርናባስን ጳውሎስን እዚ ምስ ሰምዑ ሰንቢዶም ክዳውንቶም ቀደዱ እናጨርሑ ናብቶም ህዝቢ ኣቢሎም ጎዩ ከምዚ ስዕብ ከዓ በልዎም ኣቱም ሰባት ስለምንታይ ከምዚ ትገብሩ ንሕና እውን ሙስየ እንተዘይተገዘርኩምሲ ንሕና እውን ከመኻትኩም ዝፍጥረትና ሰብ ኢና ነዚ ኸንቱ ነገር ሓዲግኩም ናብ ሰማይን ናብ ምድርን ባሕርን ኣብኣቶም ዘሎ ኩሉን ዝፈጠረ ህያው ኣምላክ ክትምለሱ ነበስረኩም ኣለና ብዝሓለፈ ዘመናት እግዚኣብሔር ንኩሎም ኣህዛብ ብዝደለይዎ መገዲ ክኸዱ ሓደጎም ምስናይ እዚ ከዓ ጽቡቕ እናገበረ ካብ ሰማይ ዝናምን ዘመን ፍርያትን እናሃቦም ንልብኹም ብመብልዕን ሓጎስን እናኣዝገበ ህያው ከም ዝኾነ መስከረ እዚ ኩሉ ተዛሪቦም እውን እቶም ህዝቢ ከይስውኡሎም ብክንደይ ገድሊ ከልከልዎም ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ አባቴ ኩሉ ቅዱስ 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 አንተ ወልድ ዋሕድ ዘአንተ ቃል አብ ሕያው ቅዱስ
ቅዱስ ቅዱስ አንተ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝመዓዝ ዓጣዕና ንተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ፅዩቅ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድና ንፅናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥእ ወለጸሎት ተሳለነ ሰላም ለኩልክም ምስለ መንፈስ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ጸልይ በእንተ ሰላም ቤተ ክርስቲያናት ቅዱስ ጉባኤን ሃዋርያት ርቲት በእግዚአብሔር አሜን። ግሪያላይሶን እግዚኦ ተሳለነ ኦ ጎይታ ንብፁዕን ብጻብሞን ቅዱስ ጳጳና ጵንጠኒዮስ ነብሶ ማዕረፍ ኣብ መንግስተ ሰማይ ድማ ምጸድቃን ሓድረ መሓላዊ ከም ዘይብለና ባጊዕ ከይንኸውን ምንጣል ተኽላ ዲያብሎስ ከቤታትን እናኸዋናት ተፈልዮ መናፍቃን ከይሳለቁና ኣብ ቅንድኡ ርሑሩሕን ሓላውን ኣብ መንበሩ ኣንብረልና ጸልይ በእንተ ርእሰ ሊቃነ ጳጳሳት አባ አንቶኒዮስ ከመይ ያዕርፍ እግዚእ ነፍሶ በሰላም ወይሲብለነ ህየንቴሁ ነብላዊ ሄሮዋ አቃቤ ድመ መኖሩ ወብፃን ሊቃነ ጳጳሳት አባ መቃርዮስ አባ ሽኖዳ ወክሎም ኤጲስቆጶሳት ቀሳውስት ወዲያቆናት ሩጣን ሃይማኖት አሜን። ግሪያላይሶን እግዚኦ ተሳለነ ጎይታን ማሕበርና ዘቅረምን ባርትኮምን ቅዱስን ብፅትን ዝኾነት ብሰብ ዘይምስንኻለም ዘይምቆራፅን ፍቓድካ ገብሪ ፀጋ ዓድሎም ብቕነት ሃይማኖት ዘዕርፉ ቦታትናን ኣዴታትናን ኣሕዋትናን ሓትናን ዘክር ቤት ንፅህናን ቤት ጸሎትን ቤት ንፅህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻ ብድሕረና ንዝመፅእ ትውልዲ ፀጋኻ በና ክሳዕ መወዳእታ ዓለሙን ሞእልሃ ጸልይ በእንተ ማሕበረነ ወቅበተ ኩልነ ግሪያላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስእ መፀላእትኻ ይበተኑ ቅዱስን ብርኩስን ካፀሉ ሰባት ካብኩም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፊ ናይላፋትን ትልፊት ኣላፋትን ብርኻት ትኹኑ ብሓደ ወድኻ ምስጋናን ስልጣንን ምስኡ ንዝመንፈስ ቅዱስን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሚን ድሕነት ልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ዓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነብሳትና ምሕረት ገብረልና ኃጢአትና ካሓድገልና ናብ ጎይታና ለምነልና አሜን። ኦ ድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ደስ ይበልኪ ሰብ ትልምኒ ኃጢአትና ካሓድገልና ናብ ክርስቶስ ወድኸ ለምነልና ቅድስ ዝኾንከ ንጽሕቲ ድንግል ደስ ይበልኪ ደስ ይበልኪ ትምክሕቲ ዝኾንክ ደስ ይበልኪ ደስ ይበልኪ ወንአማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረኺ ዝኾንክ ምሕረት ገይሩ ሓጢአትና ምእንቲ ክሓድገልና ክዝክርናን ልምነክሎና አሜን። ዝውቱ ጊዜ ባርኮት ወዝውቱ ጊዜ ጣንሂሩይ ጊዜ ሰብሖቶ ለመድኃኒነ መከርየ ክርስቶስ ታይቲ ማርያም ዕጣን ውእቱ እስመ ዘውስተ ገርሳ ዘይት መያዝ እምኩሉ ዕጣን ዘወለደቶ መጻዋ ድኃነ ድፍረት ምዑዝ ኢየሱስ ክርስቶስ ንኡንስ ግድሎቱ ወንቀብ ትእዛዛቲ ከመ ይስረይ ለነ ኃጣውኢነ ምሕረት
ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ጠውቦ ልቡና ለዳዊት ወጥበብ ለሰሎሞን ወቀርነ ክብ ለሳሙኤል እስመ ውእቱ ዘይቀብ ነገሥተ መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ኢየሱስ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጻው ተዘጋው እምኔሃ ለማርያም ድንግል ትሰምራ ዋሰርገዋ ደብተራ ለማይደረ ፍቁር ጠወቦ ሕግ ለሙሴ ወክህነት ለአሮን ተውህቦ ዕጣን ሩይ ለዘካርያስ ካህን ደብተራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ኡርየ ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርዎ እንዘ ይብሉ ቅዱስ ቅዱስ እግዚአብሔር በኀበይ ላብ ወክቡር በውስተ ረበዋት አንተ ውእቱ ዕጣንኦ መድኃኒነ እስመ መጻግዋዳ አንከነ ተስሃለነ ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊሰንሰ ብምስጋና ናብ ሰማይ ዝዓረገ ኣብ የማነ ኣቡኡ ዝተቐመጠ ንሕያዋንን ንሙታንን ክፈርድም ብሓድሽ ብክብሪ ክመጽእ እዩ። ኦ ጌታ ይቅር በለልና። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓን ንዘለዓለሙ ዓለም አሜን አሜን ይሁን ይሁነልና። ቅዱስ ስሉስ እግዚአብሔር
ጸጋ ዘእግዚአብሔር ያሃሉ ምስለ ኩልከሙ ምስለ ሰማያት አቡነ ዘበሰማያት አቡነ ዘበሰማያት ኢታብያ ንኩሉ ነፍስን ዝሕሉ ካብትን ተጀሚሩ ነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መንቀፍ ጸልማው ዘብፃኸና ዘይርከብ ብርሃን ቃል ጸጋኻና ነቶም ባኻ እናምን ካብ ማእሰርቲ በቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራህ ብምርዓድን ትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይልመና እዮ ዘልየልና ፈሪጡ ፍቓሪበና ብዘይንጥርጣር ክንጽሖ ለና ሰምዓና ዘይምርመር ብርሃን ብሰራዊ ሰማያት እዩ ናይቶም ሓዲሮም ድነብል ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸኒ ብእምነት ዘይቋርጽ ቃል ሃበና ወጎይታ ንሕና ወረትካ ንመስግነካ ኣለና ስለመናና ስምዓና ንዓባሳትካ ንስውራት ምርኩስ ንዕውራት ብርሃን ንሓንጋዛት እግሪ ንለምጻማት መንጽሒ ብሕማም ተታሕዙ ምሕወይ ንጸማማት ወፅዖንካ እዮም ንሞት ዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምብራቲ እዩ ኩሉ ሰዓብሎ ቅዱሳኑ ዘብርፅ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርከ ንስኻኻ ካብቲ እንትጥበብን ኣእምሮን ካብ ኣብ ናብ ዝዓለም ጠላኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈሲ ነዘበሰድካ እናንስኻ ምስጉን ኢኻ ስምካ እውን መስተንክር ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና نتابكنا بوها ما سرت متكن سعر كبركنا كاب سمرعت وكنا تنباغا زام نكون علنا ذهب كان سراغا نقول حي سلام من فسق من رقصاب كنا زي فتاكم فتر ما مساب بغا فقر كبركنا اما خلنا قادم معركنا وقيتا نتمزل من غاسم عيم وقيتا زم ان لمنا كونا نكسساب زي خسساب دعلي صلاينا دعوت هابنا كم تلات صلاكن حلو زي قارد صلوت هابنا او زلام مكسما نمبلا تاسانا زفتامات كا تقبل بحاتيات مزرخصو بمحرتك أنصن عايش على بنطفات ملساب بيت ما صرت نزلو أدحن وقويتنا أملاقنا بروح من قصنات كايمون كلنا تساقعونا لنا اسم لك اجزيو أملاك
አምላክነ መንግሥት ብሩክ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረባሃለ አምላክ ቅረበለልና ንዕርጎ ዘለና መስዋዕቲ አምላክና ስኻት ትሪኦ ስኻት ትቕበሎ ስኻት ትሕጐሰሉ ንሕና ድማ ካብ ቅዱስ ስጋኻ በሊዕና ካብ ክቡር ደምካ ሰቲና ድማ መወዳእታና ዝፅብቐሉ ገጽካ ንሪአሉ ግበረልና እዚ ዝሃብካና ዘመን ኣምላኽና ዝጎደለና እንምላኣሉ ዘይገበርናዮ ንገብረሉ በተሓሳስባና እንልወጠሉ ብንስሓ ተሓዲስና ድማ ግብሪ መስቀል እንገብረሉ ሓይሊ ረኺብና መስቀል ነፀርና ደደሪኻ እንስዕበሉ ግበረልና ብርሃነ መስቀልካ ብድሓነ ሰላም ከም ዘብፅሓኻና ብርሃነ ልደትካ ድማ ብድሓነ ሰላም ኣብፅሓና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃና ንዓልና ተጨኒቖም ዘለው ርህወሎም ጠምዮም ፀሚኦም ዘለው ንስዓልና ኣብ ስጋ ኣብ ነፍሲ ተኣትሩ ትሓልና ኣብ ሽግር ኣብ ፀበባ ኣብ መከራ ኣብ እህታ ኣብ ኢድ ሓያላትን ገፋዕትን ወዲቖም ዘለው ድማ ሓራው ፃልና ዝወፈሩ ድሓን የትወልና ዝጎሹ ድሓን ምለሰልና ኩሎም ወሊድና ንዕብዮም ዘለና ኣምላኽና ኣወዳቶም ኣወልዶም ባርኸልና ንዓኻ ኮኑ ኣይተሃበና ነብሳታ ኣግብርቲካ ማቲካ ወልደ ኣማኑኤል ሃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሳኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ እቶም በዚ ቅንያት እዚ ኣብ ባሕሪ ላምፓዱዛ ዝዓረፉ ወገናትና ናብ ምድረ በዳ ናብ ሳራን ኩሎም ኣምላኽና ንኩሎም ንስኻ ስማቶም ትፈልጦም ኢኻ እሞ በዚ ተጨኒቖም እሞ ብኔርህወሎም ብብር ገጽካ ተቐበሎም ኣምላኽና ንዓና ድማ ኩሉ ነገር ስደትና ሕሰብና ይኣኽለኩም በለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ኣሎና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናበሳና ንሕደገልና ካብ ኩሉ ክፋድ ሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካል ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ቤታ ሰራዊት ሰላም ለካል ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ብፅት ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ እንታና መትለመና ስሉስ ቅዱስ ማረነ ተመላኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ጸሊልና ለምንልና ነፍቑር ወድኺ ኢየሱስ ክርስቶስ ሓጢኣትና ክሓድገልና ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን። ተንስ ለኩልክሙ
እስላመ በጸጋ ጎይታና እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትካን ንጹሐን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዛት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹምን ሰምዓ ዘሎ እዘንኩም ሳትዮን ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ እንምነልን ጊዜ ክንዝክሮም ዘክሩናን ዝበልና ዘክር ወእግዚአብሔር አምላክና ብሞት ንዝቀደሙን አይረግፎም ንስኻም ብቅልጥፋ ጉዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ናይ ኩልና መድሓን መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም ወበሃብየ የሰ ፈድፋደ ክቡርና አርከቲከ እግዚኦ ወፈድፋደ ጸንዶ እምቅድመ ቆሙ እልየቆሙ እመሑፃ ይበዝኹ ወአምላኽ ሓሳባትካ ንዓይ ክንደይ ክቡር እዩ ቁፅሩስ ክንደይ ዓብዩ እንተቆፀርክዎ ካብ ሑፃ ይበዝሕ እንተነቃሕኩ ገና ምሳኻ እየ وبابي
ምራን በምቅጥቃጥን ዘገልግልዎን ዘመስግንዎን መላእክት ሕብረት ዘለዎ ይግበረልና አሜን ኩሉ ሰዓን ዘለዓለም ዓለም አሜን ኦ እግዚአብሔር አምላክና መፍቀር ሰብ ንዝኾንካ መድኃኒና መፍቀር ሰብ ንዝኾንካ ንቅዱሳን ደቀ መዛሙርትኻ ነገልገልትኻ ንጹሓን ወርያትካን ክሳዕ ወሰን ዓለም ሰለልካ ምስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክዕውዩን ካብ ዓለም ኣቐዲሙ ዝነበረ ሕቡብ ስርካን ዝለኣካዮም ንስኻኻ ሕጂ ኸ ጎይተና ኣምላኽናን ብርሃንካን ፅድቅኻልና ኸልና ናይ ልብናን ናሕልናን ዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 1:30-60 ሰናፍረ ኣብ ሂወትና ክበርባርኸና ናይ ህዝብኻ ኣበሳ ክትዓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ አብ አመስግኑ ወልድ ጎይታና መድኃኒና ኢየሱስ ክርስቶስ ብሩኽ እዩ ንወልድ አመስግኑ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ
ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ በአማን ቅዱስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መራየከ ዘለሊከ አቅረብከነ ስብሐት ለከ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ሓይልኻ ደግፈና ኣምላኽና ትዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ድማ ክንሰምዖ ሰሚዕና ድማ ክንነብረሉ መንፈስ ክንዓብየሉ ናብ ሰማይ ክንጥምተሉ መገድኻ ክንሕዘሉ ንስኻ ሓግዘና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ንዕለት እንጀራና ሎማበልና ንሕና ዝበደልና በደልና ነገልና ፈተና ይጠቅመና መንግሥትን ኃይልን ክብርን ዘለዓለም ናትካ ይማን ወእግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ትብሎ ዝሕልና ድንግል ስጋሁ ድንግል ኣደ እግዚአብሔር ሰብኣዊት ወይታ ሰራዊት ሰላም ንለከሎ ምስሌካ ባንስብረት ፍቅረስፎም ረኸዩ ወምስተጸጋ እግዚአብሔር ምሳኺ ኃጢአትና ሰሪልና ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ነዋ ወንጌለ መንግሥት
መንግሥቶ ጽድቆ ዘአውፈይና አውፈይኩከ እሁየ ዲያቆን ነስኡ ወእመኑስ መቀርበት መንግሥተ ሰማያት አውለጆች ርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 2 ካብ ቁጥሪ 23 ክሳብ ፍጻሜ። ኢየሱስ ብሰንበት ብማእኸል ግራውቲ ክሓልፍ ከሎ ደቀ መዛሙርቱ ከዓ እናኸዱ ሰዊት ክቐጽዩ ጀመሩ። ፈሪሳውያን ከዓ እስክረአ ደቀ መዛሙርትኻ ስለምንታይ ብሰንበት ክግበር ዘይተፈቕደ ይገብሩ ኣለዉ በልዎ። ኢየሱስ ድማ ብዘመን ኣብያታር ሊቀ ካህናት ዳዊት ምስ ሰኣነን ምስ ጠመየን ንሱ ምስኡ ዝነበሩ ኮይኑ እንታይ ድዩ ዝገበረ? ኣብ ቤት ኣምላኽ ኣትዩ እቲ ንካህናት ጥራይ እምበር ካልኦት ክበልዕዎ ዘይተፈቕደ ሕብስቲ ቁርባን ከም ዝበልዐ ዶ ነቶም ምስኡ ዝነበሩ እውን ከም ዝሃቦም ዶ ኣየንበብኩምን ኢኹም በሎም። ሽዑ ኢየሱስ ንዓታቶም ሰንበት እያ ምእንቲ ሰብ ተሰርዐት እምበር ሰብ ምእንቲ ሰንበት ኣይተፈጥረን እምበኣርሲ ወዲ ሰብ ጐይታ ሰንበት እዩ በሎም። እቲ ሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል። ወሱራፌል ያርጎ ሎቱ ስብሐተ እንዘ ይብሉ ቅዱስ አንተ እግዚአብሔር ወወልድ ወመንፈስ ቅዱስ ንዑሰ ክርስቲያን እግዚአብሔር አምላኽና ብዘይትመር ሰብ ምፍቃርካ ንሓደ ወድኻ ጠፈ በጊዕ ናብ ዓለም ናባ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት ንኽልት ከይንምለስ ናባኻ ንልምን ብምሕረትካ እምበር ብፅድቅቃና ብስራሕና ንምክሕ ኣይኮንናን። ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልናን ንዝላድነት ሰራሕናይን መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ተንስ ምስለ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ንልምን እንደልና ኣሎና። ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሃዋ
ስርዓት ርትዕት በሃበ እግዚአብሔር ኪርያ ላይሶ ለጸሎት እግዚኦ ተሳለነ ለኩልክሙ ምስለ ደጊምና ኩለን ዝሓዘ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ኦ እግዚኦ አይረፍ ነፍሲ አቡነ አንጦንዮስ ንስመተ ክህነት ካብኡ ክሳዕ ዝፍፅም ዝተኣመኖ ክሳዕ ዝፍፅም ብዙሕ ዓመታትን ንናይ ሰላም ዋዕላ ሓልዋ ክሕልወና ብዙሕ ፀጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ ነፍሶም በሰላም ወይሲም ለነ የንትው ኖላዊ የር ዋቃብየ ዲበ መንበሩ ዘአገር አባይ ኤርትራ ወዲበ ለዘአገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኑዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንስ ለጸሎት ተሳለን ምስለ ኩልን ዝሕ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ልምን ኣለና ኦ መፍቀር ሰብ ካብ ርራያኻን ልምን እንደልና ኣለና ኣብ ጎይታን ማሕበርና ዘክር እሞ ባርኮ ጸልዩ ባበዛቲ ቤተ ክርስቲያን ቅድስት ወማይበር እነ ውስቴታ ማሄበረ
በሰላም ንበል ኩልነ በጥበበ ብዘይ ምቁራፅን ብዘይ ምክልኻልን ቅድስን እትን ፍቓድካ ገብሩ ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንዳሓድኑ ዝመፁን ንዘለዓለም ሰናይ መዋእልሃ ኣምላኸይትን ስእሞ ጸላእትካ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድመ ገጽካ ይርሓቁ ህዝብኻ ግና ኩሉ ግዜ ብፍቓድካ ብዝገብሩ በረኸት እልፍን ኣይላፋትን ትዕልፊት ኣይላፋትን ብሩኻት ኮኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓ ንዘለዓለም ኣለ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ባዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውሰላዊሁ አምላክ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጐይታና ኣምላኽናን መድኃኒናን ኢየሱስ ክርስቶስ ኣቐዲምና ከም ተናገርናዮ ንላዊኡ ምኽንያት ስለዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውስዖን እውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦን ጐይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘረ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈሊጠ ናብ ዝለኣኾ ኣቡኡ ናብ ሰማያት ዓረገ ካብ ኣብ ዝሰረፀ ንዓለሙን ዘድሓነ ምስ ኣብን ምስ ወልድን ህለዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበውን የብሉ ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ርኽሳዶ ርክሰል ዘይብሉ ከም ዝኾነ ንብል እግዚኣብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውስን ዘይትብስብስን ነፍሲ ከም ዘላትና ነስተውዕል ንሕና ኣስባና ርኩሳት የምሞ እምነቶም ዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስዎ ትንሣኤ ሙታንን ኩሉ ከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸ ክርስቶስ ሰብ ብምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተሓረረ እዩ እምበኣር ከም ስርዓት ኣይሁዳ ይንገዘር ኦሪትን ነቢያትን ክፍጽም ከም ዝመፀ ንፈልጥ ኢና ኩሎም ህዝቢ ብኡ ተስፋ ጽበይዎ ካብ ይሁዳ ካብ እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑኡ ውዳሴን ማህሌትን ይኹን ለመንኩሉ ሰዓን ዘላለም ዓለም ኣሜን ዘስልጣኑ ሰረፀ እምይሁዳ
ወእሴይ ዘስልጣኑ ዲበ መትከቦ ሎቱ ስብሐት ወኮቴት እበይ ወባርኮት ውዳሴ ወማህሌት ዜኒ ወዘፈኒ ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቕረብ ንሰይጣን ሰራዊትን ብተዳለወ መለኮታዊ ከይነድድ ኣብ ልቡ ቅምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና እንተኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ ነዚ ናይ ካህን ቃል ዝተሓቐረ ወይ ዝተሓቐ ወይ ድማ ቤተ ክርስቲያን ብኽፋእ ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኖን ከም ዘሽካዕለለሉን ይፍለጥ ይረዳእ ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢኣት ድማ ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወኣብ ሰላምን ፍቕርን ክብዕልናን ቅምን ቅንኣትን ስጋዊ ፍትዋትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ብዘንስመሩኻ ቅዱሳን ኣገልገልትኻ ቅፅንበር እውን ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስእ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠረካ ቀደም ምቕናት ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መልኣኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በዓ ዘመስግኑኻ ስብሐት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር
ስምረቱ ለሰብ ታብ ልብ ኩላትና ስምረት ካምላ ካብ ኩሉ ርክሰትን ዑዳንን አንጻሃና ካብ ኩሉ ቅሚን ቅንኣትን ካብ ኩሉ ሕሱን ምግባርን መትካብ ጠምፅም ዘካረ ከውና አንጻሃና ንኩልና እውን ብመንፈሳዊ ምስዓም ንሓደ ሕና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአሜሁ በበይናቲክሙ በአሜያ ቅድሳት አምላክነ ይረስየነ ድልዋኔ ከመንጣማ በበይናቲነ ቅድሳት ይቅረበሉልና በምስጋናትና ለይቅረታ ሰላምታን ላወት ወንትመጦ እንበለ ኩነኔ እምሃብትከ ቅድስ እንታየ እንበለሞ ሰማያዊት ብዘይ ፍርዲ ካብ ስጋኻ እንደምካን ወትካን ክንቅበል ሃበና ንሳኻ እሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎመን ኩሉ ሰዓት ንዘለዓለም ዓለም አቦታትና ሐዋርያት ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ረድኤቶምን ምስኩልና ይኹን ምስኩልና ህዝበ ክርስቲያን ይኹን ኦ እግዚኦ አይርፍ ነፍሲ አቡነ አንጦንዮስ ምስ ብፃም ጳጳሳትና በመቃርዮስና ባሽኖዳን ምስኩልና ህዝበ ክርስቲያን ይኹን ንሃገርና ኤርትራ ነዛ ነብረላ ዘላ ሃገርን ብሰላምን ብረድኤትን ይሓልወልና ምስለ ነፍሳታ አክብር ዚካይማቲከ ወልደ አማኑኤል ኃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሳኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ነቶም ነፍስቶም ኣብ ባሕር ላምፓዱዛ ዝዓረፉ ነቶም ኣብ ምድረ በዳ ናብ ሰሃራ ናብ ኩሉ ቦታ ዝዓረፉን ኩሎም እግዚአብሔር አምላኽና ነፍሶም ማዕረፍ እግዚአብሔር ምስለ ኩልክሙ ምስለ በፍቁር ወልዶ እግዚእነ ኢየሱስ
زبدهاري موائل فنوك لنا ولدك مدهن ومبين ملأك مكرك او قويتا فقر ودخا قويتا نعيس كرسوس نمسكنك بفقر ودخا قويتا نعيس كرسوس نمسكنك لنا بدحراي زمن مدحان بجاز قنا ودخا ملأك مخرها لأخلنا إذا قال إذا بخاطرك بأيو بؤون بفقارك كل جبرك بنت بتوي وقدوس رسالك عن بابا سات أبا أنتونيوس وبتوالك نباباسات أبا مكاريوس وأبا شينودا إنزي أقوتوك بتلوتهم وبسلتهم እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበንተ ኩሎሙ ቅዱሳን ወሰማዕት እለ አዕረፉ በርትዕት ሃይማኖት ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያኑ ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና አብ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ኣገበረልና እምነት ቅዱስ ሥላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኣብ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮሞ ብሰላም ምጥዕናን እናቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላክና ነፍሶ ከበብሶም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትና ኣዴታትና ኣሕዋትናን ኣሓትናን ዓርፍ ኦ ጐይታ ነፍሳት ኣግብርቲካ ኢማቲካ ወልደ ኣማንኤል ሃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ቶም ኣብ ባሕር ላምባድዛ ነፍሲ ሃራን ዝዓረፉ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብሑታን ብቁርባን ብወይኒ ብመረን ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሓሎም ኣብ ቅድመ ፍርህን መደንገፅን መንበርካ ምጽዋትን ዘቕርብልካ ኩሎም ተቐበለሎም ነተጨነቐ ሰብነት ኩሉ ሓጐስ ብጽኑዕ ማእሰት ተኣስሩን ኣብ ስደትን ኣምልኮን ዘለውን ብመሪር መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎም ንዕብዮም ማሮሞ እግዚኦ ወተሳሎሙ ለሊቃነ ጳጳሳት ጳጳሳት ኤጲስ
ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚኣቶም ንኩሎም ነብሰ ማዕረፍ ይቕረበለሎም ካብ ሰማይ ናብ ማፀን ድንግል ዝለኣካ የወድኻ ኣብ ማፀን ተወሰነ ሰብ ኮነ ወድኻ ከም ዝኾነ ብመንፈስ ቅዱስ ተፈልጠ ኮፍ ኢልኩም ዘለኹም ተንስኡ ንዓኻ ቅዱሳን መላእኽትኻን ሊቃነ መላእኽትን እልፍን ኣእላፋትን ትእልፊት ኣእላፋትን ኣብ ቅድሜኻ ይቆሙ ናብ ምብራቕ ተመልከቱ 6 ክንፊ ዘለዎም ክቡራን 4 እንስሳ ከዓ ሱራፊኤልን ኪሩቤልን ብክልተ ክንፎም ገጾም ይኸድኑ ብክልተ ክንፎም ከኣጋሮም ይኸድኑ ብክልተ ክንፎም እውን ካብ ወሰን ክሳዕ ወሰን ዓለም ይነፍሩ ነስተውዕል እዚኣቶም ኩላቶም ምስቶምቶም ኩሎም ዝቅዱስኻን ኩሉ ሰዓ ንዓኻ ዝቅዱሱን እዮም ሕጂ ከዓ ቅዱስ እግዚአብሔር ጎይታ ሰራዊት ፍጹም ንእንብለካ ናትና ቅዳሴና ተቐበል ተሰጥኦ ተቐበሉ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐት ናይ ክብርኻ ምስጋና ብጎይታናን ብኣምላኽናን ብመድሓኒናን ኢየሱስ ክርስቶስ ሰማያትን ምድርን መልአ ቅዱስ ወድኻ ፍቓድካ ክፍጽምን ንዓኻ ህዝቢ ከዳሉን መፀ ካብ ድንግል እውን ተወልደ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለቢያታዊ ዘየማነ እንዘ ሀሎከ ዲበ ዕፀ መስቀል ቅዱስ ብኡ ንዝኣምኑ ሕሙማት መከራ መስቀል ተቐቢሉ ምእንቲ ቐድሕን ኣዳውን ሕማም ዘርግሐ ንሞት ክስዕር ማእሰር ሰይጣን ክበትኽ ንሲኦል ድማ ክረግድ ንቅዱሳን ክመርቕ ስርዓት ክተክል ትንሳኤኻ ከፍልጥ ብፈቓዱ ዝተዋህበ እዩ አንስ እደዊክሞ ቀሳውስት
በእደዊሁ ቅዱሳት ወብፁዓት እለ እንበለነው نآمن كما زنتو ናባኻ ናባብኡ ናብ ሰማይ አንቃረረ አመስጊኑ ባረኸ ቆረሰውን ነዚ ብስ እዚኻ ከይፈ ነቶም ናቱ ደቀ መዛሙርቱ ሐዋርያት ምእንታኹም ንሕድገት ኃጢአት ዝቁረስ ስጋይ እዚ እዩ እንኩ ብልዑ ኢለሃቦ አሜን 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 ነአምን ወነታመን ንሴብሃከ ኦ እግዚእነ ወአምላክነ ከመ ነዚ ጽዋ አመስግኑን ባሪኹን ቀዲሶን እዚ ጽዋ እዚ ምእንታኹም ንበጃ ብዙሓ ዝፈስስ ደመ እዩ ኢሉ እንኩ ስተዩ ኢሉ ነቶም ናቱ ንደቀ መዛሙርቱ ሃቦ አሜን አሜን ነአምን ወነታመን ንሴብሃከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን ነዚ እውን ክትገብርዎ ኸለኹም መዘከርታ ይግበርዎ በሎም ንዜኖ ሞተከ እግዚኦ ወትንሣኤከ ቅድስተ ነአምን እርገትከ ወዳግመ ምጽአተከ ንሴብሐከ ወነታምለከ ንስእለከ ወናሰብኩዓከ ኦ እግዚእነ ወአምላክነ ጎይታ ሕጂ እውን ምማትካን ትንሣኤኻ እናዘከርና ንእመነካ እናኣመስገናካ ድማ ነዚ ህብስቲ እዝን ነዚ ጽዋዕ እዝን ነቕርበልካ ኣሎና ኣብ ቅድሚኻ ክንቀውም ንዓኻ ኸነገልግል ብኡ ተድላ ገበርካልና ኦ ጎይታን ልምነካን ንምሕፀነካን ኣሎና ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ልምነካን ንምሕፀነካን ኣሎና ናይ ጎይታናን ኣምላኽናን ናይ ኢየሱስ ክርስቶስ
ስጋኡን ደሙን ገሩ ክልውጦ ደጊምና ንልመነካ ኣሎና ንዘለዓለም ዓለም አሜን። እግዚኦ መሐረነ እግዚኦ ማከነ እግዚኦ ተሰአል በኩሉ ልብን አሰብክዮ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወየሉ ካብኡ ንዝቕበሉ ኩሎም ስጋኻን ደምካን ሓደ ገርካ ሃቦም ንዓኻ ክቅዱስን ፍቅር ወድኻ ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም በዘዚአከ መንፈስ ቅዱስ በዝንቱ በዝቦራ ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ስሙ ለእግዚአብሔር ቡሩክ ስሙ ለእግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን
قدوس مسير ببركات كنقبل من تغبنا كابانا ونحدق عيرسه نعنا صنعاتي هابنا نايكرسوس سغا اندومن زغنه قدوس مسير مقبال نزغبل كلهم نحقسهم يقبلهم اذا كل زحز እግዚአብሔር አምላክና እዩ ዘኩሎ እግዚአብሔር አምላክን صنعات غير كهبنا كم أكلنا ونحد أيرسح نقول له بكريستوس بارخ
مسؤول مسمن فز قدسن كبرن سلطان بوزلك لمن كل سان نزل عالم عالم آمين بكم مهرت تقاوموا آتيتو رساكمو العالم تنبر زيابير تسوران قودن تفلق حزبك راسهم أبقل مخادنين مالو شقاو لبامون أجزيهم الكالو ومو أبتتدالو محدري خاقنكا نعتاتو من نعتاتن بارك سين الكاس ألوتهم سمعيا بحال يمان كاس نعيا كاب كفو چنكاس سورهم ردايا حلاو خنهم يسقاو من نفسهم من نعتاتهم من نعتاتن امنات كان فراسم كان وسغلهم بحال ودغام سونس منفس قدسن كبرن سلطان بوزلوكا لمن كل ساعة نزل عالم عالم سجدو لا زيابير بفرات قدمي ناين الصحة صلوت وقويت كل عالم ذات كازيا بيرها كسنا بسنان سجانا منفسنا تفوس الصغايخا باب عدو الدخاب قويتنا أملخنا مدحنا يسوع كريستوس
نبنا بيتروس نسخة وعيخا أبرزها وخديان بيت كريستيان كان صاي ناشلاف دقتات كتفوان كنا وصوانا يقولون يوم مفتح مكسة سماياتنا عاك وكاية أمدر زاسر كايو أب سماي تاسر كوني أمدر فتح كاية دما أب سماي تفتح كوني والكاين السغاي خاصبتنا نسمبارتكا كلهم ببسمم بقال منفس قدس تفتحنا تعزو وصني خنو حتى بدل ينام زخون كواي بقال باريخون بفتاتم زي فتاتم تودلو قويتانا زما قلقل تخبطاتين اديتاتين حواتين حاتين عطني خحل ومن تم حصلنا منكم حاتياتين عم بدل ينام زخونكم نعاين تعط باريخا فتحني باب سلس قدس ابو منفس قدس زتفتحونا تعزو وصني خنو حتى بدل ينام زخون كواي بقال باريخون زتفتحوا يكونوا محارب على زمحرات مفكر سب زخون كايتيا بيرام لخنا ناي على محاتي هذا الترهق ناي سبوتنا نسمبارت كانوا صوم تقبل ناي زل على موت بران كون ابراهلم وقويتا كل حاتياتهم من حدا قال لهم نسغال وام افكر سبي خمو ويزابير املغنا بعال مزوح محرات معات كازر حق محرات كاز بس صارقنا عيني واري حاتيات اسرائيل نقول لهم سبوتنا نسمبارت كون كبرلن كمر جمنا دحنم وقويتا بنزاربون بنصرهم بنحسبن كلنا عغان تبدلنا كحدا قالنا اسرائيلنا نحسيلنا يقرب لنا እግዚአብሔር አምላክና ንስኻለዋ መፍቀር ሰቢኻ መጎይታ ተፈታህናን ናጻዝ ወጻናን ግበረናን ሁሉ ዝኾን ፍትሐዮም ኃጢአተኛ ንዝኾንኩን ዓይነ አገልጋሊኻን ፍትሐን ኦጎይታ አይርፍ ነፍሳ አቡነ አንቶኒያስ ንብፃን ጳጳሳትና በመቃርዮስን አባ ሽኖዳን ዘክሮ አምላክና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦጎይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይ ብለን ዘኽታማትን ሰቡትን አንስትን አረገውትን ህፃናትን ኣብ ዘቅድስ ቤተ ክርስቲያንካ ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶሳት ንዓዮም ኦጎይታ ብቁና ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶሙን ምስ አብርሃምን ይስሐቅን ያዕቆብን አንበር ነብሳት አግብርቲከ ሃይማቲከ ወልደ አማንኤል ኃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነብሲ ኩሎም ሰማዕታት ኤርትራ ነብሲ ኩሎም ተማ ባሕር ላምባድዛ ዝዓረፉ ወገናትና ናብ ምድረ በዳ ናብ ኩሉ እግዚአብሔር አምላኽና ንስኻ ስማቶም ትፈልጦም ኢኻ እሞ ነብሶም ምስ አብርሃምን ይስሐቅን ያዕቆብን ንኩሎም አንብረልና ንኣና እውን ካብ ኩሉ በደልን መርገምን ካብ ሓካሃደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስካዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦጎይታ ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ስኻ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳን ዘላለም ፈፂምና ከም እንርሕቕ ግበረና ኦጎይታ ፍቓድካ እንድሌትካን ኩሉ ስኻ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎሙን ኩሉ ሳዕን ንዘለዓለም ዓለም አሚን። ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነጽር ቅድሳት ቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እለዊ ውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ምሳን ዘለው ዝኻተመልከ ከም መጠን ዕየተዋትካ ቅርበለሎም ካብ ኩሉ ኩልካ ሰቁሮምን ሓልዎምን ዝቐደመ ኣበሳን ብሰላም ቅረልካ ነፍሰን በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገሱን ብምሕረቱን ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ተንሥእ ወለጸሎት ተሳለነ ሰላም ለኩልክሙ ለመንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኑ ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኑ ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን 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 ክሳዕ ድሓረይ ስንፋስ እዚ ናይ ጎይታናን ኣምላኽናን
مدحننا يسوع كريستوس بغلطة وجن دقن زغنات كاب قدس إجزتنا مريم توسده بس ملكوت حرس قبر سكان عندهم زغن أمان بزي متحواسين مد بلاغن بزي بفلاي من لواتن بزي بنتنا بلاتس بسنا مسكرنا سماع زغنة من تانا من انتي وادخلنا حلف ذهب أيو آمين آمن أمان وين ملكوت غاب سويتو قد تحت ساعات ويكم قصبت عين كم زي تفل أمان كابو بأمنات نزغبالون هيواتن مدحانيتن حرقات حتياتن كون من تانا حليفها بو آمين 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 أمان وين إذن قويتانا أملاقنا مدحانينا إيسوس كريستوس سقعون دمكم زغنة نعوه مسقانا كبرن سقداتن زقبائيو مثل هو سماء وأبون مسمع وي منفذ قدسين لمن كل ساعة نزل العالم عالم እግዚአብሔር አምላኽ ባሕዘብ ለካ መስዋዕት ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአትያ ናሕስየለ እንሆ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢሉ እዩ ምስ ድሓንኩል ሰይጣን ኣብ ውሽጢ ልበይ ኣትዩ ወመንትጉ ወጊድኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን ድሓንየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንክጸልይ ኦ ጐይታ ኢየሱስ ክርስቶስ ብሓጢአት ኣብ ሰለንተ ሰብ ንሓድር ዝግባአና ኣይኮነን ኣና ወጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን በኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞት ኣብ التمتساكن او غويتا كاب كل بدر مرغم كاب كل رخصت كتنصحني لمنكان محسنكان الله نزي سغان دمكان مستقبلكو نموكسن مفردنا يغنني محارن دعا يقرب للي او هيوت عالم بوسريت حاتياتي دحنت نفسين هبني بغلت وقن دنقل بزخونت ولاديت كان بنا يوحنس مدمغ لمانون بصلوت كلهم قدسان ملاختن وكلهم سناي تقادلتي سماتاتن صادقانن كسان زلالم آمين ሃይማኖት አበው ወካዕበ ይቤ ዝንቱ ቅዱስ ሄሬኔዎስ ርድኦሙ ለሐዋርያት ኤጲስቆጶስ ዘሀገረ ኤዶም በከመ ይነግሩነ መጻሕፍተ ቅዱሳት
መጻሕፍት ቅዱሳት ከመ ክርስቶስ ሰብ ከማሁ ይነግሩነ እሙንቱ ከመ ውእቱ አምላክ ወበከመ ያየድኡነ ከመ ውእቱ ሥጋ ከማሁ ያየድኡነ ከመ ውእቱ መንፈስ ወውእቱ ቃል እግዚአብሔር ውእቱ። እዚ ናይ ሐዋርያት ወዲ መዝሙር ናይ ሃገረ ኤዶም ኤጲስቆጶስ ዝኾነ ቅዱስ ሄሬኔዎስ ከም ብሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ከም ምዃኑ ከም ዘረድኡና ከምኡ ኸዓ ንሳቶም ንሱ ኣምላኽ ከም ዝኾነ ይረድኡና እዮም። ከምቲ ስጋ ደም ዝኾነ ዘረድኡና ከምኡ ንሱ መንፈስ ከም ዝኾነ ይረድኡና እዮም። ንሱ ቃል እግዚአብሔር እዩ፣ እግዚአብሔር ከዓ እዩ። ከምቲ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም ከም ዝተወለደ ዘዘንትወልና ከምኡ ንሱ ካብ እግዚአብሔር ከም ዝመጸ ዳግም የዘንትውልና እዮም። ንሱ ንኹሉ ፍጥረት ካብ በኹሪ ልደት እዩ። ንሱ ከዓ ከም ዝጠመየ ከምኡ ድማ ንብዙሓት ህዝቢ አጽገበ። ንሱ ከዓ ከም ዝጸመአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ አስተዮም። ቀደሙን ንእስራኤል ካብ ግብጽ ክወጹ ከለዉ ካብ ከውሒ ማይ አስተዮም። ንሱን ክርስቶስ እዩ። ዳግም ከዓ በዓሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ናይ ዘለዓለም ህይወት ዘፈልፍል መንፈሳዊ ማይ ሃበና። ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና። ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ። ንሱ ከዓ ዘርኢ አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ ካብ ኣብ ገጹ ጡፍ ከም ዝበሉሉ ከምኡ ንሱ ከዓ ኣብ ገጽ ደቃ መዛሙርቱ ኡፍ ኢሉ መንፈስ ቅዱስ አሕደረሎም። ንሱ ከዓ ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ። ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእኸሎም ከም ዝወፀ ክሕዝዎ ከም ዘይከኣሉ ዝፈልጥ እዩ። ኣብ ዕፅው ማዕጾ ኣተወ ክኸልእዎ ድማ ኣይከኣሉን። ከም ዝደቀሰ ከምኡውን ከም ብሓድሽ ተንስአ። ንባሕርን ንነፋሳትን ገሰጾምን ኣዘዞምን መናፍስትውን ተኣዘዙሉ። ከም ዝሞተ ከምኡ ተንስአ። ንምውታት ከዓ ኣተንስኦ። ከም ዝተንስአ ከዓ ከምኡውን ሕያውን መድሓንን እዩ። ኣብ ምድሪ ከም ዝላገጹሉን ዝጸረፍዎን ከምኡ እቶም ኣብ ሰማያት ዘለዉ ከዓ የኽብርዎ ብምስጋና የዕብይዎ እዮም። ተሰቕለ፣ ብሕማም ስጋ ተሰቕለ፣ ብሓይሊ እግዚአብሔር ድማ ሕያው ኮነ። እዚ ድማ መለኮቱ እዩ። ናብ ታሕቲ ማዕሙቕ ምድሪ ወረደ፣ ነፍሳት ሰብ ከዓ ማረኸ። ከምኡውን ናብ ሰማያ ሰማያት ዓረገ። ንሱ ከዓ ኩሉ ሙሉእ ክንሱ ናብ መቃብር ንምእታው ከም ምውት ተጸይሩ ተራእየ። ብስጋ ደኣ ሞተ እምበር ንሱ ንዘለዓለም ሕያው እዩ። በረኸት አቦታትና ኣብ ልዕልና ይሕደር አሜን። ይወርድ መንፈስ ቅዱስ በላኢለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ በላኢለ ዛቲ ቅድስት ቤተ ክርስቲያን ወለተሙ ከመበጽበት አባላተ ክርስቶስ ይኩኑ በኃይለ ስልጣኑ ጽቡን ክርጅኑ ሰላም ለከሙ ጻድቃን ወሰማይ ጥላረፍኩም በሃይማኖት ሞያና ለማንድሙ ብዙ ተገሳሉ ከተፈታሪ በኩሉ ሰዓት ሰላም ለከሙ
ጻድቃነ ዛቴለት ኩልክሙ ዕድዋን ስበባ አስማቲክሙ ቅዱሳን ሰማይ በማበላ ሥላሴ አንትሙ ዝክርነ በጸሎትክሙ በእንተ ማርያም እሙተ ማሕፀነ ክርስቶስ እግዚኦ ኩነኔከ ሃባለ ሃገር ጽድቀከኒ ለወልደ ሃገር አብ ጸራታይተ ገሪሃ እከም ሕዝባዊ ሃይማኖታ ለቅድስት ቤተ ክርስቲያን ማረነ ክርስቶስ እግዚኦ መሐረነ ክርስቶስ ማረነ እግዚኦ መሐረነ ክርስቶስ ማረነ እግዚኦ መሐረነ ክርስቶስ ማረነ ክርስቶስ በእንተ ማርያም ማረነ በእንተ ማርያም ማረነ ክርስቶስ በእንተ ማርያም ማረነ በእንተ ማርያም ማረነ ክርስቶስ ያ ማረነ ክርስቶስ አሊለነ ማርያም ወልድ ጸልዩ በእንቲአነ ወበንተ ኩሎሙ ክርስቲያን እለ ይቤልዑነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጽዋዕከ ወለቀደስከ ቅዱስ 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 ስሉስ ዘይና ስጋ ወደም ዘንበለክነ አበኒ ግረዘ ያወቀ ምረክ ከማሰሪ በስሃቲከ ወይ የውለከ ዘገብር ዘዚያከ ፈቃድ በዛምኖ እፄዋ ካብ ወፄው መንግሥት ይትቀደስ እግዚኦ ስምከ በላሌን እስመ ኃያል እኩት ወስቦም
ስብሐት ለዓለመ ዓለም እኩት ወስቡሕ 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 ስብሐት ለዓለመ ዓለም ቅዱስ ስሉስ ዘይምርመር እዚ ሥጋ ደምን ብዘይኩነንየ ንህይወት ከሆነና ሃብን ኣብ ክብርኻ ምንቲ ኽረን ናትካ ፈቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍርሃብን ብእምነት ኣቦይ ለጽዋዕካ መንግሥትኻ እውን እጽውን ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ለዓለመ ዓለም ምስጋና ንዓኻ ይኹን እስማዕ እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ
ዓለም ዓለም እኩት ወስቡን ስብሐት ለዓለም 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 ቅዱስ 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 ስሉስ ዘይምርመር እዚ ስጋን ደም ዘይኮነኒ ንህይወት ክኾነና በኒ ኣብ ክብረኻ ምንቲ ኽረ ናትካፎ እርኩ ድማ ምንቲ ናኻ ክነብር ዘስምረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ወጎይ ስምካ ባና ይቀደስ ንስኻ እውን ለዓለመ ዓለም ምስጋና እኩት ወስቡን ስብሐት ለዓለመ ዓለም እስመ ኃያል አንተ ወለከ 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 እስመ ኃያል አንተ ቅዱስ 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 ስሉስ ዘይምርመር እዚ ስጋን ደም ብዘይኮነኒ ንህይወት ክኾነና በኒ ኣብ ክብረኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ናኻ ክነብር ዘስምረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ስጉን ኢኻ ንዘለዓለመ ዓለም ምስጋና ንዓኻ ይኹን እስመ ኃያል እኩት ወስቡን ወለከ ስብሐት ለዓለመ ዓለም
እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት ለዓለመ ዓለም ቅዱስ ስሉስ ዘይመርመር እዚ ሥጋ እንደምን ብዘይኩነን ንሕይወት ኮነና ሃብን ኣብ ክብርኻ ምንቲ ኽረን ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃብን ብእምነት ኣቦይ ለጽዋዕካ ጽውዕ ስለዚ ወጎይታ ስምካ ባን ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና እኩት ወስቡን ስብሐት ለዓለመ ዓለም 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 ቅዱስ ቅዱስ ስሉስ ዘይመርመር
እዚ ስጋን ደምን ብዘይኩነኒ ንህይወት ክኾነና ሃበኒ ኣብ ክብርኻ ምንቲ ቕረ ናትካ ፍቓድ እናገበርኩ ድማ ምእንቲ ናኻ ክነብር ዘስምረካ ፍራሕ ሃበኒ ብእምነት ኣቦ ኢለ ዝፅዋዓካ መንግሥትኻ እውን እጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ናኻ ይኹን እኩት ወስቡን ስብሐት ለዓለም ዓለም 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 እኩት ወስቡን ስብሐት ለዓለም ሰብሕዎ ለእግዚአብሔር በቅዱሳን አንተ እኩት ወስቡን ወለከ ስብሐት ለዓለም እኩት ወስቡን ስብሐት ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዛበዩ ሰብሕዎ በቃለ ከርኒ ሰብሕዎ በመዝሙሮ በመሰንቆ ሰብሕዎ ወበትፍስሕ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ናኩቶ ለእግዚአብሔር ቅድሳት ሆነስያነ ከመለወጠ ነፍስ ይኩነነ ፈውሰ ዘተመጦ መሐፀን እንዘ ንሴብሖ
እግዚአብሔር አምላክነ ንጉሳይን አምላካይን ዕለብለካ ኣለኹ ኩሉ ሰዓይን ዘለዓለም አቡነ እንስጋሁ ቅዱስ ወእንደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ዘበሰማያት ኢታብአነ እግዚኦ ውስተ ወናይኩ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሃተ ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አሜን። በሐዲስ ኩሉ እግዚአብሔር አበጎይታናን መድኃናን ኢየሱስ ክርስቶስ ልመናሎና ካብ ቅዱስ ምስጢር ክንቀበል ስለከፈልካና ነመስግነካለና ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ወቐሳና ይኹነልና ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ ቅዱስ እግዚአብሔር አምላክና ስበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኃጢአትና ደምሲሱ አስማትና መጽሐፍካ መጽሐፍ ሕይወት ዘመዝግብ ግበረልና
እቶም ስጋኻ ዘይበላዕና ደምካ ዘይሰተና ድማ ብጀካ ህይወትን ዘለዓለማውነትን የብልናን እሞ ነዚ ሓድሽ ዓመት ይብካና ዘለኻ በተሓሳስባና ተለዊጥና ብንስሓ ተሓዲስና እዚ ዓመት እዚ ኣምላኽና ኩልና ናብ ቅዱስ ስጋኻን ክቡር ደምካን ንቐርበሉ ግበረልና ክንቀርበሉ ኢና ሂብካና ክንጥቀመሉ ኢና ሂብካና እማ ኣምላኽና ነቲ ዝሃበካና እቲ ግዜ ዘይኮነ ክጥቀመልና ንሕና ክንጥቀመሉ ናትካ ክንኮነሉ ብመንፈስ ክንዓብየሉ ኣምላኽና ርድኣና ዓመት ምቁፃር ዘይኮነስ እንታይ ደኣ ንሕና ምስ ቅዱሳንካ ከም ንቁፀረሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ኣምላኽና ብፅቡቅ ቀይረልና ፅቡቅ ካባኻ ምሕረት ካባኻ ሰላም ካባኻ ረድኤት ካባኻ እማ ኣምላኽና ከም ምሕረትካ እምበር ከንበረልና ይትኺደና ሰላምካ ምሕረትካ ረድኤትካ ናብ ዓለም ሙሉእ ኣውርደልና ኣብ ሕማም ዘለዉ ኣምላኽና ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቆም ዘለዉ ርህወሎም ጠምዮም ፀምዮም ዘለዉ ንስዓልና ኩሎም ወሊድና ንዕብዮም ዘለና ባርኸልና ኣብ ቤት ማእሰርትን ዘለዉ ሓራውፃልና ነብሳታ ኣግብርቲከ ኣይማቲከ ወልደ ኣማኒኤል ሃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሳኤ ወለተ ክርስቶስ ነብሲ ኩሎም ሰማዕታት ኤርትራ ቆሞንቶም ኣብ ባሕድላም ባዱዛ ጥሒሎም ኣምላኽና ህይወቶም ዝሰኣኑ ኣብ ምድረ በዳ ኣብ ሰሃራ ኣብ ተፈላለየ ቦታ እግዚኣብሔር ኣምላኽና ኩሎም ዝዓረፉ ንኩሎም በዚ ጨኒቕዎም እዩ ኣምላኽና ብኔርህወሎም ናይ ነፍሲ ዕረፍቲ ሃቦም ኣብ የማንካ ቀምጦም እግዚኣብሔር ኣምላኽና ኣብ ዝኸድናዮ ካብ ሞት ናብ ዝኾነ ቦታ ካብ ምስዳድ ድማ ይኣክል በለና ናፈቕቲ ስደት ዘይኮና ኣምላኽና ዓድና እናናፈቕና ናፈቕቲ ሰላም ዘይኮናስ ኣብ መቐርቲ ሰላም ኣስተማቐርቲ ሰላም ኮይና እንነብረሉ ግዜ ምፃልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናበሳና ንሕደገልና ካብ ኩሉ ክፋድሕነና እምበር ኣብ ፈተና ኣይተትወን መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ይብለክ ኣለኹ ብሕልናኺ ድንግል ኢኺ ምስጋኽ እውን ድንግል ኣደ እግዚኣብሔር ፀባኦት ጎይታ ሰራዊት ሰላም ይብለክ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ንርከባሉና መሲምካኖስ ጥምቀት ዮርዳን ሃይማኖት ተዋህዶ ድሕነት ስጋ ነብስ ድሕነት ስጋ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ ፋሲካና ጎይታ ጎይቶት ልዩ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እምነትና ንምፅና ባዕልኻ ርድአና መንፈስካ ብምልኣኽ ባርኽ ጉባኤና ወሃቤ ሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ ሃሌሉያ ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ሃሌሉያ ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ነዚ ኩሉ ፍቅሩ ኩልኹም ረአዩ ሰማያዊ አቦ ደቀይ ኢሉናዩ አፍቂሩናዩ ንወዱ ብምሃብ ንሕናውን ናፍቅሮ ምስጋና ብምሃብ ሃሌሉያ ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ብስጋ ሪናዮ ዳሲስናዮ ኢና ትንሣኤ መስቀል ዘርአይና ብወት ተፈዊስና አሚና ብስሙ ሕይወት ረኺብናይና በቲ ቅዱስ ቃሉ ሃሌሉያ
ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ነገስታት ምድሪ ስዋይን ተበዝሐ አሚን ላክብረትዕ መንፈስ ቅዱስ መተ ንቤቱ ዘፍቀረ ፍጹም ዝቐደሰ ድኻምና ኣውፂኡ ሕማምና ፈወሰ ሃሌሉያ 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 ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ግርማ መለኮቱ እጹብ እንተኾነ ብኹሎም ቅዱሳን ተተለመነ ምስጋና ካብ ኣፍና ጎዲሉ ይፈልጥን እግዚአብሔር ይመስገን እልል እልል ንበል ሃሌሉያ ሃሌሉያ ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ከም ሓደ ሰለስተን ኮይኑ ዘፍቀረና ናይ ዘላለም ፍቕሩ ከቶ ዘራየና ክንከውን ወረሱ ንዓለም ስዒርና ብፍቕሩ ማሪኹ ለዊጡ ሂወትና ሃሌሉያ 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 ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ሃሌሉያ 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 ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር ስምኪ ፀዊዐ መዓስ ሓቢረ ማርያም ኢለ ኣበይ ወዲቐ ስምኪ እዩሞ ስምኪ ኮይንኒ እንሆ ምስጋና ተቐበልኒ ስምኪ ፀዊዐ መዓስ ሓቢረ ማርያም ኢለ ኣበይ ወዲቐ ስምኪ እዩሞ ስምኪ ኮይኑኒ እንሆ ምስጋና ተቐበልኒ ጸላኢ መጺኡ ክቃወመኒ ንብዙሕ ዘመን ከሸግረኒ ሰይጣን ማሪኹ ከሳቕየኒ ወላዲት ኣምላኽ መሰላትኒ ናይ ለውሃት ዓደ ናይ ፍቕሪ ራያ ናይ ድኹም ዘራይ ድንግል ንሳያ ሓጢእ ይኾና ኣይትንቀንን ንዓ ሒዘ ዘለይከውንን ስንቂ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስንቂ እዩሞ ስንቂ ኮይኑኒ እንሆ ምስጋና ተቐበልኒ መርዓ ምስ ኮነ ሰብ ምስ መለአ ዝቕርብ ሽሻይ ምስ ተወድአ እንታይ ክቕርብ
ይነገር ንኣኺ ሒዙስ ግን ኣይሓፍርን ጎይታ ሰሚዑ ንልማኖኺ ባእና በሎ ንርራይኒ ነቲ ጽሩይ ማይ ብተኣምራት ወይኒ ገበሮ ብኸዓልነት ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስምኪ ኮይኑኒ እነሆ ምስጋና ተቐበሉኒ በዓልቲ ግርማ ድንግል ኣደ ጎይታ ምኽንያት ምድሓን ናይ ኣዳም ተስፋ ስምኪ ክጽውዕ ግዜ ሓዘነይ ምሳይሊ ገቢም ባፅዮን ጽግዐይ መታን ከይጠፍእ ዘኽታም ከይከውን እግዚኣብሔር ስውሃይ በለኒ ኣምላኽ ይመስገን ዕድል ኣለኒ ወላዲት ኣምላኽ ኣደላትኒ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስምኪ ኮይኑኒ እነሆ ምስጋና ተቐበሉኒ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስምኪ ኮይኑኒ እነሆ ምስጋና ተቐበሉኒ ሰርዓለነ ሰንበተ ለዕረፍተ ዚኣነ ሰርዓለነ ሰንበተ ለዕረፍተ ዚኣነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ሰርዓለነ ሰንበተ ለዕረፍተ ዚኣነ ሰርዓለነ ሰንበተ ለዕረፍተ ዚኣነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ሰርዓለነ ሰንበተ ለዕረፍተ ዚኣነ ሰርዓለነ ሰንበተ ለዕረፍተ ዚኣነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ ፍስሓ ወሰላም ለዓመነ እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጊስና ንሕና እውን ተሓጊስና ተሓጊስና ንሕና እውን ተሓጊስና ንሕና እውን
باخا كامل ما تنسيه عبكد ميغات دفيه أملاخي غمو أملخك نقوسي غمو أنقسك نفسينا بملاخ مقوى عداوة يدعي بغا كامل ما تنسيه عبكد ميغات دفيه أملاخي خمو أملخك نقوسي خمو أنقسك نفسينا بملاخ مقوى عداوة يلينا بخا كاميق ما تتنسيه أبكيت ميغات دفيه أملاخي خمو أملخك نقوسي خمو أنقسك በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስማዕልና። አሜን። ዝማሬ መላእኽቲ የስማዕልና። ኣሕዋትና መዘምራን ሰለስተ መዛሙር ዘሚሮሙልና እታ ራብዒቲ እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና እትብል ኣበይ ቀሺ ክነግሩና እዮም ንምንታይ ዘሚርና። እተን ሰለስተ መዘምራን ዝዘመርዎን እታ ቀዳመይቲ ብትግርኛ ከምዛ ክንሰምዓት ፀናሕና ሃሌሉያ ምስጋና ብሰማይ ብምድሪ ንሰብ ዝፈጠረ እግዚአብሔር ምስጋና ብሰማይ ብምድሪ ንዓና ዘፍቀረ እግዚአብሔር እያ ትብል። መወከሲ ጥቕስና ወንጌል ሉቃስ ምዕራፍ 2 ካብ ቁጥሪ 13 ክሳብ 14 ከምዚ ይብል። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ እያ ትብል። እታ ካልአይቲ ከዓ ከምዚ ክንሰምዓት ፀናሕና ናይ ድንግል ማርያም ስም ክፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንቂ ኮይነኒ እነሆ ምስጋና ተቐበልኒ እናበሉ ክዝምሩልና ፀኒሖም። ኣብቲ ትሕሶ ናይቲ መዝሙር ክንሰምዖ ከም ፀናሕና ወንጌል ዮሃንስ ምዕራፍ 2 ካብ ቁጥሪ 1 ክሳብ ቁጥሪ 3 እያ መበገሲት ናይታ መዝሙርና። ከምዚ ከዓ ይብል። ኣብታ ሳልሰይቲ መዓልቲ ከዓ ኣብ ቃና ናይ ገሊላ መርዓ ኮነ። ኣደ ኢየሱስ እውን ኣብኡ ነበረት። ኢየሱስ ምስ ደቀ መዛሙርቲ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ እያ ትብል። ኩላታ ምዕራፍ ኣብ ገዛ ተንቢብናያ ፅቡቕ እዩ። እታ ሳልሰይቲ ከዓ ግእዝ ሰርአ ለነ ሰንበተ ለዕረፍተ ዚኣነ ፍስሓ ወሰላም ለእለ ኣመነ እያ ትብል። ትርጉሙ ከዓ ንዓና ንዕረፍቲ ሰንበት ሰሪዑልና ነቶም ዝኣመና ከዓ ፍስሓን ሰላምን እዩ እያ ትብል። ክብርና ኣምላኽ ይኹን። መወከሲት ናይዛ መዝሙርና ከዓ ኣብ ኦሪት ዘፀአት ምዕራፍ 10 ካብ 9 ክሳብ 10 ከምዚ ይብል። 6 መዓልቲ ዕየ ተግባርካ ኩሉ ግበር፣ እታ ሳብዐይቲ ግና ናይ እግዚአብሔር ኣምላኽካ ሰንበት እያ። በኣኣ ንስኻን ወድኻን ጓልካን ግዙእካን ግዝእትኻን ማልካን ኣብ ውሽጢ ደጌታትካ ዝነብር ስደተኛን ገለ እኳ ዕዮ ኣይትዕየ
ብምባል መዓልቲ ሰንበት ከነኸብር ከም ዘለና እያ ትነግር። ደጊመን ኣሕዋትና መዘምራን ዝማሬ መላእኽቲ የስምዓልና። ካብዚ ብምቕፃል ዕለታዊ ትምህርቲ ክወሃበና እዩ። ናብ ኣቦና ከሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ደሓን ሓዲርኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንምህልላ፣ ንቅዳሴ፣ ንንስሓ፣ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ፀበባ፣ ኣብ ፀገም፣ ኣብ ሽግር ንዘለዉ ከዓ ራህዋ፣ ሰላም፣ ቅሳነት፣ ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ኣኮ ብህብስቲ ክመ ዘይሃዩ ሰብ ኣላ እምቃል ዘይወፅእ እምኣፍሁ ለእግዚኣብሔር እዩ። ከምቲ ስጋና መግቢ፣ ማይ፣ መጽለሊ፣ መዕቆብሊ፣ ሰላም ዘድልዮ ከምኡ ከዓ ነብስና ምግቢ የድልያ። ናይ ነብስና ምግቢ ከዓ ስሲታ ለነፍስ ቃል እግዚአብሔር ጎይታናን መድኃኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 ቁጥር 4 ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንቲ እዚ መግቢ ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦታትና ኣሕዋትና ካብ ዘንበብዎ ካብ ናይ ሎማዓንቲ ዝተነበ መልእኽቲ ሐዋርያ ይሁዳ ምዕራፍ 1 ካብ 17 ክሳብ ፍጻሜ ምኽርን ስምዕታን ይብል። ንስኻትኩም ግና ኣቶም ፍቁራተይ ነቲ ቶም ሐዋርያት ጎይታ ኢየሱስ ክርስቶስ ኣብ ዳሕራይ ዘመን ብእኩይ ፍትወቶም ዝመላለሱ መላገዝቲ ክትንስኦም ኢሎም ቅድም ከም ዝነገርኹም ቃላት ዘክርዎ እዩ። እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም። ንስኻትኩም ግና ኣቶም ፍቁራተይ በታ ካብ ኩሉ ተቀደሰት እምነትኩም ንርእስኹም እናሃነጽኩም ብመንፈስ ቅዱስ እናጸለኹም ነቲ ናብ ናይ ዘለዓለም ህይወት ዘብጽሕ ምሕረት ጎይታና ኢየሱስ ክርስቶስ እናተጸበኹም ንርእስኹም ብፍቕሪ ኣምላኽ ሃልውዋ። ንገሊኦም ነቶም ዝተራጠሩ ኣረድእዎም፣ ንገሊኦም ካብ ሓዊ መንጢልኩም ኣናግፍዎም፣ ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጽሎም። ነቲ ካብ ውድቀት ዘበለ ክሕልወኩም ብሓጎስ ብዘይነውሪ ኣብ ቅድሚ ክብሩ ከቆመኩም ዝከኣሎ ነቲ ብኢየሱስ ክርስቶስ ጎይታና በይን መድኃኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኩሉን ዘለዓለምን ክብርን ግርማን ስልጣን ንዕኡ ይኹን። ስለ ቃላቱ እግዚአብሔር ዝተመስገነ ይኹን። ሎሚ ሰዓተ ክረምቲ በቲ ግእዛዊ ኣብ ደዋርሕና ካብ ዕለት 26 ሰነ ክሳብ 25 መስከረም ዘመነ ክረምቲ ይብሎ ማለት። ስለዚ ሎሚ ሰዓተ ክረምቲ እዩ። ንሐዋርያ ቅዱስ ጳውሎስን ጴጥሮስን ከዓ ብፍሉይ ዘኪርዎም ኣሎ ኢሉ ኣብዘን እግዚአብሔር ዝሃበና ውሕዳት ግን ብሩኻት ደቃይቕ እንታይ ኢና ክንርኢ? ንርእስኹም ብፍቕሪ ኣምላኽ ሓልውዋ። ርእስኻ መጉሳይ ርእስና ክንጓሲ ርእስና ክንሕሉ ብምንታይ ክንሕሉ? ንርእስኹም ብፍቕሪ ኣምላኽ ሓልውዋ። ነቲ ብከባቢና ዝመጽእ ምስ ኩነታትን ምስ ዘመንን ዝመጽእ ኣብ ውሽጢ ቤተ ክርስቲያንን ኣብ ደንገን ዝመጽእ ንኩሉ ምስ ገለጸ እንታይ ኢሉ? ንርእስኹም ብፍቕሪ ኣምላኽ ሓልውዋ።
ክብሪ ምስጋና ንዕኹን ምክንያቱ ቃል ኣምላኽ እንታይ ተጻሒፉሎ እትደው ኢሉ ዘሎ ዝመስሎ ከይወድቕ ይጠንቀቕ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ሐዋርያ ይሁዳ አስቆሮታዊ አይኮነን ንስኻትኩም ገና ኢሉ አቱም ፍቁራተይ ነቲ እቶም ሐዋርያት ጎይታ ኢየሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገዝቲ ክትንስኦም ኢሎም ዝነገርኹም ቃላት ዘክርዎ ብዙሕ ግዜ ኣይነስተውዕለሉ ንኸውን ላግፂ ከም ሓጢአት ዘይመስለናውን ብዙሓት ክንህሉ ንኽእል ኢና ላግፂ ኣበይና ንሪኦ ክብደት ናይቲ ላግፂ ኣዴና ሳራ ንኣጋር ነታ ግዝእታ ኩሉ ክብረታ ሓሊፋ ምስ ሃበታ ኣጋር ግና ንሳራ ኣቃለለታ ኣላገፀትላ ይብል ጽቡቕ ንዝገበረልካ ጽቡቕ ግበረሉ ይብል ወለድና ጽቡቕ ንዝገበረልካ ጽቡቕ ግበረሉ እቲ ቀልዲ እቲ ላግፂ ካበይ ዝመጽእ ብእኩይ ፍትወቶም ዝመላለሱ መላገፅቲ ክመጽኦም ስለዚ እንታይ ኢና ንርኢ ምናልባት ብምፍላጥ ይኹን ብዘይምፍላጥ ኣብዝላይ ላግፂ ህይወት ከይንህሉ ጎይታናን መድሓኒናን ኢየሱስ ክርስቶስ ምስ ተቐሰቕለ የላግፅሉ ነበሩ እንታይ እንዳበልዮም ዘላግፅሉ ነበሩ ንኻልኦት ከድሕን ዝኽእል ንርእሱ ግን ከድሕን ዘይከኣሎ እስኪ ትኽእል ትኾንካሽ ንርእስኻ ኣድሕን እንዳበሉ እቶም ዘላገልፅሉ መሳርሕቲ ትኽፉእ ዝኾኑ ፈሊጦም እዮም ዝገብርዎ ነይሮም ወንጌል ግን እንታይ ኢሉ እቶም ዝሓልፉ ሓለፍቲ መገዲ ከዓ የላግፁ ነበሩ ነኒ እንታይ ዝፈልጥዎ ነገር የብሉም ካብዚ ኩሉ ላግፂ ክንወፅእ ግን ኣብ ኤፌሶን ምዕራፍ 4 ቁፅሪ 29 እንታይ ኢሉሎ እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንእ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ ክብሪ ንዝኽርስሙ ይኹን ኤፌሶን ምዕራፍ 4 ቁፅሪ 29 እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንእ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ ኣብ ንሓርቀሉ ኹን ኣብ ንሕጎሰሉ ኣብ ንሃድኣሉ ኣብ ንሕጎሰሉ ኹን ኣብ ንሓዝለሉ ኩሉ ግዜ ንበረኸት ዝኸውን ቃል ጥራይ ክንዛረብ እዚ ዝዛረቦ ዘለኹ ኣብ ቅድሚ ኣምላኽ ቅቡል ዲ እዚ ዝዛረቦ ዘለኹ ንዓይ ንበረኸት ይኸውን ዲ ንሰማዕቱ ንበረኸት ይኸውን ዲ ከመይ ሲራክ እንታይ ኢሉሎ ኢትትናበብ ነገረ ጽሩአ ዘእይሰኒ ለነባቢሁ ወኢለ ዘይሰምዖ ይብል ንሰማዒኡን ነተዛራቢኡን ዘይጠቅም ዘረባ ኣይትዛረቡ ስለ ቃላቱ እግዚአብሔር ዝተመስገነ ይኹን ስለዚ እታ ኣርእስትና እንታይኣ እታ ኣርእስትና ከይንርስዓ ንርእስኹም ብፍቕሪ ኣምላኽ ሓልውዋ ንስኻትኩም ግና ኣቱም ፍቁራተይ በታ ካብ ኩሉ ተቐደሰት እምነትኩም ርእስኹም እናሃነጽኩም ብመንፈስ ቅዱስ እውን እናጸለኹም ተን ካብቲ ላግፂ ከውፅኣና ዝኽእል መገድታት እዩ ኣቐሚጥልና ኢሉ ንርእስኹም በታ ካብ ኩሉ ተቐደሰት እምነትኩም ርእስኹም እናሃነጽኩም ብመንፈስ ቅዱስ እውን እናጸለኹም ነቲ ናብ ናይ ዘለኣለም ህይወት ዘብፅሕ ምሕረት ጎይታና ኢየሱስ ክርስቶስ እናተጸበኹም ንርእስኹም ብፍቕሪ ኣምላኽ ሓልውዋ እዚ ምስ በለ እንታይ ኢሉ ንገሊኦም ነቶም ዝጠራጠሩ ኣረድእዎም ንገሊኦም ነቶም ዝጠራጠሩ ኣረድእዎም ስለ ቃላቱ እግዚአብሔር ዝተመስገነ ይኹን ኣብ ሓቂ እንተደኣ ሃሊና ነቲ ሓቂ ምልላይ ኣብ ዘጸገመሉ ጉዳይ ህድእ ኢልካ ነቲ ዝጠራጠር ምርዳእ እዩ ኣቦታትና ቅዱሳን ከምኡ እዮም ገይሮም ናይ ተስዓቱ ቅዱሳን ኣቦ ዝነበሩ ኣባ ጴንጤሌዎን ወላዲ ኩሉ ግዜ ወላዲ ስለ ዝኾነ መገዲ ርሑቕ ፀሓይ ኣለና ድኻም ኣሎ ጽምእ ኣሎ ሕጂ ክትበልዑ ኣፍቂደልኩም እየ ኢሎሞም ኣብ ናይ ጾም ግዜ ወላዲ ፍታሕ ክገብር ከዓ
ሕጊ ስለ ዘፍቅድ ሎሚ መገድኹም ርሑቕ ስለ ዝኾነ ክትበልዑ ፈቒደልኩም እዩ ስለዚ ኩላቶም ተፈቕደሎም ክበልዑ ከለዉ ኣባ ይስሐቅ ዝበሃሉ ኣቦ ኣብ ጅብኦም ኣቐሚጦማ ማለት እዩ ሙሉእ መዓልቲ መገዲ ኺድ ምስ ወዓሉ ሰዓት 3 ኸውን ውሉደ ክህነት ኢኹም ትመስሉ እሞ ቅዳሴ እንዳሓግዙና ኢሎም ምስ ሓተትዎም ንኽብሪ ኣምላኽ ኹን እምበር ይሕግዝ ኢሎም ኣባ ይስሐቅ ኣብ ቅዳሴ ኣትዮም ሽዑ እንታይ ኮይኑ ኣባ ይስሐቅ በሊዑ ቀዲሱ ኣባ ይስሐቅ በሊዑ ቀዲሱ ተሻዓተዮም እቶም ቅዱሳን 8 እዮም ምስ ተሓተቱ ኣባ ይስሐቅ በሊዑ ቀዲሱ እንጀራ ሒዙ ነይሩን እንጀራ ናብ ኣፉ እትዩን በበይኖም እዩ ስለዚ ከዓ እዩ ቃል ኣምላኽ መስተውዓልቲ ኹኑ እዩ ብፍላይ ምስ ናህና ጉዳይ ዝተሓሓዝ ዘይብሉ ይብላዕ ኣይብላዕ ንዓና ስምልከት ኣይኮነን ግን እንታይ ኢሉ ንገሊኦም ነቶም ዝጠራጥሩ እንታይ ግበርዎም ኣረድእዎም ስለዚ 8 ሰባት ከምኡ ካበሉ ንወደይ ባዕለይ ክሓተሉኒ ኢሎም ኣባ ጴንጤሌዎን ንኣባ ይስሐቅ ክሓቶ ስለ ዝኾንኩስ ስኻትኩም ኩልኻትኩም ደገ ውፁ ምስ ተባሃለ ኩሉ ትድስቲ ኩስኩስቲ ገልጠምጠም እንዳበለ ንደገ ወፂ ማለት እዩ ስለዚ እንታይ ተገይሩሎም ገሪማ ገረምከኒ ኢሎም መጀመርያ ኣባ ይስሐቅ ኣባ ገሪማ ዝበሃሉ ብድሕሪ እዚ እዩ ማለት እዩ ስለዚ እንታይ ኢሉ ንገሊኦም ነቶም ዝጠራጠሩ እንታይ ግበርዎም ኣረድእዎም ብሰናይ ኣካይዳ ብሰናይ ሕሊና በትዕግስቲ ብምሕረት ብፍቕሪ እንታይ ግበርዎም ኣረድእዎም ኢሉ ንገሊኦም ካብ ሓዊ መንጢልኩም ኣናግፍዎም ኣብ ትንቢት ዘካርያስ ምዕራፍ 3 እቲ ሊቀ ካህናት ረሳሕ ክዳን ተኸዲኑ ነበረ ይብል እግዚኣብሔር ዘስተውዕሎ እምሮ ይሃበና እቲ መራሒ እንድሕር ረሳሕ ክዳን ተኸዲኑ ነይሩ እቲ ጉባኤ ብኸመይ ይምራሕ ነይሩ ንምርድኡ ኣየጸግምን እዩ እግዚኣብሔር ግን ርሕሩሕ ኣምላኽ እዩ ገና ረሳሕ ክዳን ተኸዲኑ ከሎ ከይምለስ ከይንስሕ ከዓ ሰይጣን ይቃፀዎ ነይሩ ኢሉ ሓይሊ ረኺቡ ካብኡ ከይወፅእ ምእንቲ ሰይጣን ይቃፀዎ ነይሩ ኣብዚ ግዜ እዚ ርሕሩሕ ፈጣሪና መልኣኹ ልኢኹሉ ኣታ ሰይጣን እግዚኣብሔር ይግናሕኻ ኢሉ እዚ ካህንዚ እያድ ኢሉ እያድ ማለት ዕንጨቲ ኮይኑ ፍርቁ ዝነድድ ዘሎ ማለት እዚ ካህንዚ ካብ ሓዊ ዝተመንጠለ እያድ እዩ ስለዚ ኣታ ሰይጣን እግዚኣብሔር ይግናሕኻ ኢሉ ነቲ ሊቀ ካህናት እንታይ ኢልዎ ረአ ሎሚ ክዳውንትኻ ክቕይረልካ ኢሉ ክብሪ ንዝኽርስሙ ይኹን ጻዕዳ ክዳውንቲ ተኸደን ጻዕዳ መጠምጠምያ ክገብረልካ ብቃለይ እንተተመላሊስካ ብሕገይ እንተተመላሊስካ ነዚ መጓሰ እዚ ብሓቅን ብጽድቅን እንተመሪሕካዮ ኣብቲ ናይ ሰማይ ዘለኣለም ርስቲ ክህበካ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ንኸምኡ እዩ ኣብ ሓጢኣት ንዘሎ ኣብ ድኻም ዘሎ ኣብ ተስፋ ምቑራፅ ዘሎ ምድፋእ ዘይኮነስ እንታይ እዩ ዘድልዮ ምድጋፍ እዩ ዘድልዮ ንገሊኦም ካብ ሓዊ መንጢልኩም ኣናግፍዎም ኢሉ ቁሩብ ካብ ናይ ካልኦት ሕሽ ዝበለ ህይወት ተልና ብሰባት ክንዛረብ ኢና ንውዕል ካባይ ጀሚርካ ክስቶ ዝኣደባ ክስቶ ዝስርሑ እንዳ ክስቶ ከም ዝገብሮም ከምኡ ኣይኮንናን ተፀዊዕና እቲ ንሰማዓቱ ንበረኸት ዝኸውን ከከም ዘድልዮ ከዓ ክሃንፅ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ እዩ ስለዚ ነቶም ዝወደቑ ዝደገፉ ተመጒሶም እዮም ነቶም ዝወደቑ ደፊኦም ዘውደቑ ከዓ ብደም ተሓቲቶም እዮም ስለዚ እንታይ ኢሉ ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሓት ደንግጽሎም ኣቦታትና እንታይ ኢሎም ንሓጢኣት እንዳጸላእኹም ንሓጥኣን ኣፍቅርዎም እዩ ንሕና ግን እተሓዋወሰና እዩ ኣብ መንጎ ሓጢኣን ኣብ መንጎ ሓጢኣትን ኣብ መንጎ ሓጢኣተኛን ዘሎ ፍልልይ ስለ ዘይርዳእና ሕማቕ ክገብር ተርእናዮ ነቲ ሰብ ኢና ንጸልኦ ኢሉ ስለዚ ኣፍቅሩ ንሓጢኣት እናጸላእኹም ንሓጥኣን ኣፍቅርዎም ኢሉ ነገሊኦም ከዓ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሓት ደንግጽሎም ኣብ ዝሓለፈ ግዜ ርኢናዮ ነርና ዮሃንስ ሓፂር እታ ኣብ መንፈሳዊ ህይወት ዝነበረት ኣትናስያ ናብ ምንዝርና ህይወት ምስ ኣተወት ኣብቲ ብምንዝርና ትነብረሉ ቦታ ከይዱ
ናይ ምንዝርና ክዳን ተኸዲኑ ናይ ምንዝርና ዋጋ ከፊሉ ኣነ ሎሚ ምሳኻ ሓድር ኢሉ ብጾምን ጸሎትን ካብ ኣፍ መንጋጋ ሰይጣን ኣውፅኡ ናብ ንስሓ ህይወት ናብ ቅድስና ኣብጽሒዋ ኢሉ ኣብ ዝሓለፈ ግዜ ብሰፊሕ ርኢና ነርና ንዝክሮ ንኸውን ኢለ ይሓስብ ኢሉ ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሓት ደንግጽሎም ነቲ ካብ ውድቀት ዘበለ ክሕልወኩም ዝኽእል ኢሉ ክብሪ ምስጋና ይኹን ነቲ ካብ ውድቀት ዘበለ ክሕልወኩም ዝኽእል ኢሉ ሓደ ጢሞቴዎስ ዝበሃል ቅዱስ ኣቦ ኣብ ሓደ ከቢድ ውድቀት ምስ ወደቐ እንታይ ኢሉ ይጽሊ ነይሩ እቲ ናይ ንስሓ ህይወቱ ኣምላኽ ስለምንታይ ኢኻ ክወድቕ ዝሓደካኒ ስለምንታይ ክወድቕ ገዲፍካኒ ምስ በሎ እንታይ መልኣኽ ኣምላኽ ዝምልሰሉ ኣነ ኮንኩን ገዲፈካ ንስኻ ኢኻ ገዲፍካኒ ከመይ ገይረ ገዲፈካ ምስ በሎ ነቶም ዝወደቑ ሰባት ብሓጢኣት ዝወደቑ ሰባት ከተላግጸሎም ምስ ጀመርካ ሽዑ ኢኻ ገዲፍካኒ እግዚኣብሔር ደጊፉ ኸዓ ብንስሓ ኣብቲ ናይ ቅድስና ህይወት በጺሑ ነቲ ካብ ውድቀት ዘበለ ክሕልወኩም ብሓጎስ ብዘይነውሪ ኣብ ቅድሚ ክብሩ ከቆመኩም ዝከኣሎ ነቲ ብኢየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናት ሕጅን ንኩሉን ንዘለኣለምን ክብሪ ሓይሊ ስልጣን ይኹኖ ንዘለኣለመ ዓለም ኣሜን። ስለ ቃላቱ እግዚአብሔር ዝተመስገነ ይኹን። ኣርእስትና እንታይ እዩ? ንርእስኹም ብፍቅሪ ኣምላኽ ሓልውዋ። ንርእስኹም ብምንታይ? ብፍቅሪ ኣምላኽ ሓልውዋ። እቲ ንሕልወሉ ኣገባብ እንታይ ኢልዎ ዘሎ? ንስኻትኩም ጎናትኩም ፍቁራተይ በታ ካብ ኩሉ ተቀደሰት እምነትኩም ርእስኹም እናሃነጽኩም ብመንፈስ ቅዱስ እውን እናጸለኹም ኢል። እታ ቀዳመይቲ ርእስትና ክንኤልሉ ዘለና ግን ቀልድን ባጫን ይባል። ቀልድን ባጫን እዚ ምስቲ መንፈሳዊ ህይወት ስለዘይከይድ ከምቲ ተኣዚዝናዮ ዘለና ብእምነት ብጸሎት ብጸጋ መንፈስ ቅዱስ ብፍቅሪ ኣምላኽ ነፍስና ካብ ኩሉ ነብሩ ተሓልያ ኣብዚ መሬት ብሰላም ኣብቲ ዝመጽእ ኸዓ ሃገረ ቅዱሳን ሃገረ ህይወት ክንሳተፍ ናይ እግዚአብሔር ቅዱስ ፍቃድ ይኹነልና። ንቃል እግዚአብሔር ብህድኣት ብኣንቃድዎ ብጥብኣት ስለሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም። ስለ ቃላቱ እግዚአብሔር ዝተመስገነ ይኹን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ናብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። ከመይ ሓዲርኩም ከመይ ቀኒኹም እግዚአብሔር ኣምላኽና ተመስገነ ይኹን። እቶም ኩልኹም ከም ወትሩ ካብ ለይቲ ክሳዕ እዛ ሰዓት እዚኣ ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚአብሔር ንዓኻትኩም ይኹን። ቅድሚ ናብ ሓበሬታ ምእታወይ ሓደ መኮነን አብርሃም ሃብተ ስላሴ ዝበሃል ኣብ ባልቲሞር ብሓደጋ ዓሪፉ ኣሎሞ ቤተሰብ ብዙሕ ስለ ዘይብሉ ኣብዚ ንቐብሪ ዝኸውን ንመቃብር ዝኸውን ሓገዝ ሓግዙና ኢሎም
صحف سديدهم قالوا مو كابز خمزي يدحننا قبرنا سلازخونه حلافنتنا دما سلازخونه توم زي حزنا بصلوت توم زلنا دما ككلتنا كابت زلنا نحونا حمد عدام كلبس بقبو من تخبر ككلتنا زم حواتنا باسكيت كزور لنا اممو نعون زعرفه منقس السماي نحزن عندما እግዚአብሔርና ጽናዓት መንፈስ ያዕድሎም ያ ሰሚ ራይ ክብርና ምስጋናን እግዚአብሔር አምላክና ይሁን መዘምራን ደቅናን አሕዋትናን ዝማሬ መላእክት ይስማዓልና كل ጊዜ ድማ አምላክ بمزمور إن أمسكنكم كتنبرو እግዚአብሔር መመልሹ ጸጉ ይብዛልኩም አቤቱ ድማ ይትከልኩም አባና አበይ መርጌታ ቃለ ሕይወት ተስማዓልና ታምዕራፍ ሓንቲኣ ይሁዳ ቁጽር 21 ንርእስኹም ብፍቅሪ አምላክ ሓልውዋ ዝብል አርእስቲ መበገሲ ገረመም ክምርና ጸኒሖም ብኸምኡ ክንነብር مسكال أملاك توحيدنا خنمالالس دما እግዚአብሔር نخلنا يحجزنا قال هوت يسمع لنا الرأي እግዚአብሔር عب جبري جبرلنا نحنا وين تحجسنا إلنا كابتن حنت مزامرنا زميرنا نيرنا إما بزعلة زي حدا سدرا كلت ولدنا ناب قدس قربان سلز قربو እግዚአብሔር دما عب جبر جرو نخلنا سلز حجسنا حقوس الله يزمر يصوبت الله دما يصلي إما أنتم بزعلة زي قدس جان كبر دمن زبلعهم زنبر حتياتكم دم سيسو ترفي واتكم دما بسجاب نفس زحلو هواتكم من يقدسنا يكبر لكم أنتم زي قربنا زلنا دما نزح حدش عمت وهيبنا زلو بالتحساس بنا تلويتنا بنسحات حاسبنا بنسحات حدثنا نابز قدس مادي كنقرب እግዚአብሔር ይጽዋዓሎ መጽዋዕተ አምላክ ቅድመ አምላክ ከነኽብር ድማ እግዚአብሔር ኃይል ይሃበና ራይ ንሰሉስ ድሕር ጽባሕ ማለቲ መድሃኒ ዓለም ወርሓዊኡ ቅዳሴ አሎና ልክዕ ከም ሰንበት ሰዓት 2 ወጋሕታ ማህሌት ልክዕ ሰዓት 6 ድማ ቅዳሴ ንጎ ክንኣቱ ኢና እሞ እቶም ካብ ስራሕ ዕረፍቲ ዝኾንና ዝጣዕመና ድማ መጺና ናይ ክንካፈል መጺና ድማ ናብ ቅዱስ ማዕዲ ክንሳተፍ ቤተ ክርስቲያን ተዕድማላ እግዚአብሔር ናሽዑ ሰባት ግበረና አቦና ለማዓልቲ ጻዕተ ክረምቲ እዩ መወዳእታ ክረምቲ እዩ ኢሎም ነይሮም ጽባሕ እውጅቲ ኣይኮነትን كابتن شوعت أصواماتنا بتكريستيان اتوجن أيقونتن ناي فقاد صوميا جنب زحات نقولنا سلزبلا بحلفي أديتات صومك أسقام صباحي دي جمر مالتيو سران شديشن ب جئز مسكرم 4 معلت سلزخونه حمشته كم مسكرم 3 خاب تقمتي حمشته دما خاب حدار على الشدة دمات السعريامو سدت عدينا قدس دنقل مريم ودا مسلومية مسيسيف نابجبس التصدلو نايستنتنو صميمو اتوم كإلا الزلنا كنس أو من دلي صباحيا تجمر سلا كل እግዚአብሔር مسقانا يبصحيو بسلامة جميرو بسلام يفتسمنا صبوق زمانة صقيا دما يقبرلنا خاب صباح صقيا إلى آبة كريستياننا تصوعو صباح الجمري مالتيو الرأي دكتورة
ሰላም ከመይ ቀኒኹም ሽም እግዚአብሔር ተመስገን ይኹን ሶሪ ሎሚ ኣይተራኸበትን ዘላ እሞ ስላይድ የብለኝ ግን ብቃል ጥራይ ክነግረኩም እየ መጀመሪያ በምስጋና እንጅምር በዚህ ሰሞን ኣታዊ ዝኾነ ቤተ ክርስቲያን 2530 ካብዚ 720 ናይ ኣባልነት 300 ናይ ሓዘን መብፅዓት 950 ከምኡ ድማ ዕሽር 560 ብተወሳኺ ድማ ሓንቲ መልእኽቲ ኣለኒ ሓንቲ ስድራ ሳላ ጸሎትኩም ደቂ መድሃኒ ዓለም ጸሎትኩም ሰሚዑ ሓሳብና ዘስመረልና ኢሎም ምልኣተ ጎይትኦምን ምስ ኢያሱ ሃይለ 500 ሂቦምና ኣለዉ ይቐኒልና ሓደ ስድራ ሎሚ ቅዱስ ቁርባን ተቐበሉ ድማ ከምኡ 500 ሂቦምና ኣለዉ ይቐኒልና ሓንቲ ሃፍትና ድማ ሳላ ናይ ኣቦታትና ጸሎት መድሃኒ ዓለም ምስ ደቀይ ስለ ዝኣኻኸበኒ ክብሪ ንመድሃኒ ዓለም ይኹን ነመስግኖ ትብል መዝሙር ተተኻኢሉ ዘምሩለይ ኢለን መባእ ድማ 50 ቅርሺ በናና ኣለዋ ንኹልኹም ነመስግነኩም ብተወሳኺ ኣብያትኒ መፅያ ኦኬ ብተወሳኺ ትምህርቲ ሰንበት ከምቲ ትፈልጥዎ ምስቲ ናይ ቤት ትምህርቲ እንዲና እንጅምር ትምህርቲ ጀሚሮም ኣለዉ ምዝገባ ቆልዑኹም ዘይመዝገብኩም ተሃሊኹም ሎሚ መወዳእታ መዓልቲ ኢሎም ኣለዉ እሞ ኣመዝግቦም ኢኹም ብተወሳኺ ሓደ ካብቲ ትምህርቲ ሰንበት ትደልዮ ንሕና ሓንቲ ሰዓት ሰንበት ንምህሮም ድሕሪኡ ግን ኣብ ገዛ እንተዳ ዘይትፈልጥዎ ኮይኖም እቲ ትመሃርዎ ዘለዉ እንተዳ ኣብ ገዛ ዘይተሓትዎም ኮይንኩም ኣብ ገዛ እንተዳ ዘይትምህርዎም ኮይንኩም ሓንቲ ሰዓት ብሶምን ጥራይ መሃሩ ዘለዉ እሞ ኣዘክሮም ኢኻ እንታይ ትምህርቲ ከም ዝመሃርና እውን ንገሮም ኢኻ ንምንታይ ዳሕራይ ክረኽቦም ከለዉ ደቆም እንታይ ተማሂርኩም ሎሚ ኢሎም ክሓትዎም ይኽእሉ ኣብኡ ከለዉ ድማ ንዖም እውን ትምህርቲ ኸውን ኢሎምን እሞ ሎሚ እንታይ መሃሩ ኣለዉ ደቅና ኢልኩም እንተዳ ክትፈልጡ ደሊኹም ነዚኦም ካብ ዕድሜ 5 እስካብ 6 ዘሎ ሎሚ ኣብርሃም ምስ ሎጥ ተፈላለየላ እሳ ድማ ካብ ዘፍጥረት ምዕራፍ 1 ነቲኦም ዕድሜኦም ካብ 7 እስካብ 8 ዝኾኑ ድማ ሳምሶን ምስ ኣናብስ ዘሕለፎ ጊዜ እዚኣ ድማ መጽሓፍ መሳፍንቲ ምዕራፍ 14 ነዚኦም 9 እስካብ 11 ዕድሜኦም ዝኾኑ ድማ ምስክር ክትኾኑን ኢኹም ኢሉ ዝመሃርሉ ግብረ ሐዋርያት ምዕራፍ 1 ቁፅሪ 8 ነዚኦም 12 እስካብ 14 ዕድሜኦም ዝኾኑ ቆልዑ ድማ ስም እግዚአብሔር ኣምላኽካ ብኸንቱ ኣይተልዕል ዘፀአት ምዕራፍ 20 ቁፅሪ 7 ነዚኦም ሃይ ስኩል ዘለዉ ቆልዑ ድማ ብዙሕ ህዝቢ ምስ ረኣየ ደየበሞ መሃሮም ዝብል ማውንት ኦን ዲ ሰርመን ኦን ዲ ማውንት ብልዎ ኣብ እንግሊሽ እሱ ድማ ወንጌል ማቴዎስ ምዕራፍ 1 ነዚኦም ለብ ዘመን ሓደ ፍልይ ዝበለ ድማ ዝገበርናዮ ነዚኦም ኮሌጅ ካብኡ ድማ ሓሊፎም ዘለዉ ቆልዑ ድማ ንበይኖም ሓንቲ መደብ ጌርና ኣሎም ኣለና እሶም ድማ ሎሚ ብዛዕባ ርእሲ ምትእምማን ወይ ሎሚ የተማሂረያ እዚኣ ቃል ኒያት ካልኣይ ጢሞቴዎስ ምዕራፍ 1 ካብ ቁፅሪ 1 እስካብ 7 ሕጂ ደቅኹም ኣብዚ ዘለኹም እቲ ዝበልኩኹም ዘኪርኩም እስከ ሕተትዎም እንታይ ተማሂርኩም በልዎም ኣብኡ ከለኹም ድማ ተሓትዎም ትመሃሩ ምስኦም ማለት እዩ ይቐኒለይ ካልእ ኣብ ደገ ሰላም ስእሊ ይኸሪእኩም ደልየ ነይረ ነዚኣ ኣብ ደገ ሰላም ትሪኢኹሞ ኣብቲ መሬት ቁርብ ተቐልጠ ነቲ ላሚኔትድ ዝኾነ መሬት ተቐልጠ ኣለና
حجي كونتراكتر ندلي نيرنا نيونجوي نيرو مسحونا برهانة قد مستزارب كلومي أنا سندعي أبزي أبالنا يبترستيان زخونة مونتي لامنيت زخونة فلور خسر حنا زخل سبسي خلو خليو موز إخ الزاربي فتني لني هاي تحفرون انتقانو من حدا أبالس خلو النال هو لامينيتد فلور كونستراكشن جزا جلا السرح ولا لهم يعمس أنخون يعمس أتنتخون اسكا حتى مو تفلتوا وتليكم نجارنيهم زيوم فاندريزنج خم تفلتوا أكتوبر 25 درار حسب له ناي درار تكذب زي كذا أخم تهليهم أبدأ جز بيخم على مو على جسو أبدأ أدقى تطويلهم على يغني لي مدبنا بصلوت كنعصم وخلنا حفنبل أدنو أرسيك مو كدمك زي أبي رملاكنا بدقبرو كاهن كما يباركنا آدن هزبك وبارك رسكر عيم وعلى المسكال عالم اجزيئو آدن هزبك وبارك رسكر عيم وعلى المسكال عالم اجزيئو آدن هزبك وبارك رسكر عيم وعلى المسكال عالم وقبال بترسانك قدس انتصرك زبك بدمك ودواد ولكي بجينا عملكنا ولنا يسوع كريستوس وصبكا وصباكات مالنا ذات قدوس تمسايكم لتقبايكم لصليكم وشذاتي قدس بتكريستيان اللي بلايكم سغا قدس ولستكم ودم كبره يسعدكم عطيتكم زاده في ماركم زي مسكم بنسكا سغا ملكوت وبو انت دوم دم غسرات يسوع كريستوس ولي جابير صوات ولي مريم دم بدين غنا نصت اودن غنا سغاتم تلعلم عالم እግዚኦ መሐረነ ክርስቶስ መልዓሰት ተክልተ እግዚኦ መሐረነ ክርስቶስ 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 በዛ አለፈይ መሐረነ ወዘይ መጽእ ቀበልነ በእንተ እግዝእትነ ማርያም መሐረነ ክርስቶስ መልዓሰት ተክልተ በእንተ እግዝእትነ ማርያም ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ ሰላም ባረኸና ዝተቀበልናዮ ስጋኻ ደምካ ንሕገት ሓጢአት ይኾነልና ኩሉ ሓይሊ ስላይ ብመንፈስ ክንረግፅ ስልጣን ሃበና ምሕረት ዝመልአ በረኸት ቅድስ ኢድካ ንዓ ኩላትና ንፅበለና ካብ ክፉእ ምግባር ኩሉ ኣርሕቐና ካብ ኩሉ ምግባር ሰናይካ ፀምብረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወህተ ረከብነ በሃይለ መስቀል
ክርስቶስ ኪያከ እግዚኦ ነአኩት ነሲአነ ዘጸጋ ዘመንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ከካብ ቤትና ናብ ቅዱስ በታኻ ብድሓም ብሰላም ኣኻኺብካ ንኣኻ እሞ ካብዚ ምውፃእና ነናብ ቤትና ምኻድና ድማ መገድና መገድሓን መገዲ ሰላም ግበረልና። ኣምላኽና ጎደለና ተመሊኡ ተባሪኽና ተቐዲስና ካብዚ ምስ ወፃእና ኣብ ቤትካ ከም ነበርና ከም እንልለ ግበረና። ቅዱስ እግዚአብሔር ኣምላኽና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ምሳኻ ዘንብር ግበረልና። መወዳእታኹም ክጽብቕ ኣብ መጽሓፈይ መጽሓፍ ሕይወት ክትምዝገቡ ኣብ የማነይ ክትቅመጡ በታ ድሓረይቲ መዓልቲ ድማ ክብሪ ዘለዎ ትንሣኤ ክትንስኡ ስጋይ ብልዑ ደመይ ስተይልካ ንኣኻማ ኣምላኽና ንኸፍለሉ ነገር ድማ የብልናን። ሓጢኣተኛታት ምዃንና ተኣሚንና ብንስሓ ተሓጺብና ንኹልና ኣፍቂድካልና ኢኻ እሞ ንሕና ድማ ኣምላኽና ፍቓደኛታት ኮይንና ክንርከብ ሓይሊ ሃበና። ነቲ እንድሕሪት ዝመልሰና ዲያብሎስ ትሕቲ መዓሙቕ የትወልና የርክበሉ እየ እንዳበልና ኣምላኽና ሞት ከይተርክበና ንጽባሕ እናበሉ ገነአ እናበሉ የርክበሉ እየ እናበሉ መደርከበቶም ብዙሓት ኣለውማ ኣምላኽና ንሕና ድማ ካብኡ ተማሂርና ናይ ሎም እምበር ናይ ጽባሕ ኣይኮንናን እሞ ነቲ ዝሃብካና መዓልቲ ንንስሓ ንቁርባን ነዚ ሂብካና ዘለኻ ዘመን ድማ ኣምላኽና በቲ ሓሳስባና ተለዊጥና ብንስሓ ተሓዲስና ዝጎደለና እንምላኣሉ ዘይገበርናያ እንገብረሉ ዘመን ግበረልና። ዘመን ንሕና ክንጥቀመሉ እምበር እቲ ዘመን ክጥቀመልና ይኩንካን ሂብካናማ ኣምላኽና መመሊስካ ሓይሊ ሃበና። ብርሃነ መስቀልካ ብድሓነ ሰላም ካብ ዘብፅሓኸና ብርሃነ ልደትካ ድማ ብድሓነ ሰላም ኣብፅሓና። ዳግማይ ንዲያብሎስ መስቀልካ ግንሓልና ንሕና ድማ ግብሪ መስቀል ክንገብር ክሳዕ መወዳእታ ድማ መስቀልና ፀርና ደድሕሪኻ ክንስዕብ ሓይሊ ሃበና ኣምላኽና። ነቶም ዝዓረፉ ባሮትካ ወልደ ኣማኒኤል ሃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነብሲ ኩሎም ሰማዕታት ኤርትራ ነቶም ቅድሚ 10 ዓመት ኣብ ባሕሪ ላምፓዱዛ ኣብ በዚ ዕለት እዚ ኣምላኽና ዝዓረፉ ኩሎም ድማ ስጋብ ሕጂ እውን ንቡር ቀብሪ ይረኸቡን ትንፋሶም ይወቶም ግን ምሳኻ ዘላማ ኣምላኽና ንስኻ ብኢማንካ ቆምጦም በዚ ፀቢብዎም በዚ ጨኒብዎም እግዚአብሔር ኣምላኽና ስኻ ለዋህ ኣምላኽኻ እሞ ብዓይኒ ምሕረትካ ጠሚትካ ኣብ የማንካ ቀምጠልና የኣኽለኩም ድማ በለና ኣምላኽና ካብ ስደት ካብ ከርተት ወፂና ዕረፍቲ ንረኽበሉ ዘመን ግበረልና። ቅዱስ እግዚአብሔር ኣምላኽና ነቶም ኣብ ሕማም ዘለዉ ብጸሎት ዘክሩና ዝበሉና ንሕና ቁሩብ ኢና ንፈልጥ እስኻ ግና ንኩሉ ሕሙም ክትፈልጥ ትኽእል ኢኻ እሞኒ ኩሎም እውን ከም ሓደ ሰብ ገርካ ትፍውሶም ትኽእል ኣምላኽ ኢኻ እሞ ስለ ኩሎም ሕሙማት ንዓኻ ንልምና ኣለና። እዮ በረከተ አብ ወልደ ገብርኤል ኢያሱ ሃይለ ሥላሴ ዮሴፍ ወለተ ትንሣኤ ወለተ እግዚእ ሩታ የማነ ብርሃን ቅድስት ሐና ላይከ ገብርኤል ፍሬ ወይን አጸደ ማርያም ክብራ እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን ዮሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ሥላሴ ወለተ ዮሐንስ ገብረ ኪዳን ወለተ ብርሃን ወለተ ትንሣኤ ወለተ ኢየሱስ ወለተ ትንሣኤ አማኑኤል ሀረገ ወይን ወለተ ማርያም ወልደ ሙሴ ወለተ ኢየሱስ ኩሎም እግዚአብሔር አምላኽና ስቃዮም አቅልል ሕማሞም ፈውስ ስባሮም ጸግን ነቶም ኩሎም መብኦም ተሰኪሞም ዝመፁ ብዙሑን ውሕድን ድማ ንኩሎም እግዚአብሔር አምላኽና እስኻ ኣስማቶም ትፈልጦም ኢኻ እሞ ኣብ ዓንደ ወርቅኻ ጽሓፈሎም ነቶም ገርካሎም ዘመስገኑኻ ናይ ምስጋንኦም መግለፂ ዝሃቡ ንሕና እውን ምስኣቶም ኮይንና ንመስግነካ ነቶም ክትገብረሎም ደልዮም ዝልሙንኻ ክትገብረሎም ድማ ንልምነካ ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታይ ትፈለየና ከምቲ ንሃዋርያት ዝመሃርካዮም
ኣብ ሰማያት ትነብር ኣቦና እናበልና ንፅውዓካ ኣሎና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉኣት ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ይመዓምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰሪየልና ነፍትእ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን